الرح جميلة على بوتات ስማ በወልዶ መንፈስ ቅዱስ አሐድ አምላክ በቅድስት ሥላሴ እንዳምንወት ማፀን ከደቀ ሰይጣን በቅድመ ዛትም የቅድስት ቤተ ክርስቲያን ተይት ስም የማርያም ጽየር ለዓለም ወለዓለም ዓለም ናክቶ ከጀን ጽባከ ንባርከ ከጀን ታምነክ ንስእለ ከዚዮን አስቦካ ከን ገነ ከጆን ከን ለስም ከቅዱስ ሰግድለከ ዘለከ ሰግድ ኩል ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክቱ እግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጽዋ ከነነ በከመ መሐረነ ቅዱስ ወልድከ እንዘ ይብላ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ንነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነበር ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኩን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ንኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ካሞ ሰዓት ዛምሸት እዚኣ ድማ ባርኸልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና አውደ ዓመትና ባርኸልና ቀድሰልና ቅንያቱ ቅንያተ ልደት ቅንያተ ጥምቀት ኢና ዘለና አምላክና ንዝመፅእ ዓመት ድማ ብከምዚ ብሰላም ብጥዕና ብሰላም ሓሊኻ ንምስጋና ከም ንእከብ ግበረና ዝዕለት እዚ ንመጀመርያ ግዜ ተኣምር ዝጀመርካሉ ኣብ ቃና ናይ ገሊላ መርዓ ተረኺብካ ናብቲ ማይ ነቲ ማይ ድማ ናብ ወይኒ ዝለወጥካሉ እዩ አምላክና ኩሉ ኩነታትና ድማ ዝልወጠሉ ዕለት ግበረልና حسابنا ناب طعمي كفاتنا ناب صباقه سلماتنا ناب برهان شجرنا صبابنا دما ناب رهوا زلوطلو كاب كيم كاب قرنت كاب كفات وصينا كله نبي قرتا ناب سلام نلوطلو غبرلنا ህይወትና ዝልውጥ በዓል ግበረልና ህይወትና ዝልውጥ በዓል ግበረልና ህይወትና ዝልውጥ በዓል ግበረልና ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም ስኻግናን ኩሎም ትፈልጦም ኢኻ ኣምላኽና ሕማሞም ፈውስ ኣብ ሕክምና ዘለዉ ንስኻ ተራዳእዮም ሕጂ ንሕክምና ፅበዩ ዘለዉ ንስኻ ሓኪም ኩኖም ኣብ ሓዘን ዘለዉ ፃናናዓልና ተጨኒቆም ዘለዉ ርግወሎም ጠምዮም ፀሚዮም ዘለዉ ንስዓዮም ስጋም ነፍሱ ተኣስሩ ፍትሓዮም ፋሕ ዝበለ ኣክቦም ኣብ ወፍሪ ዘለዉ ድሓን የትወልና ኣብ መገሻ ዘለዉ ድሓን ምለሰልና بناء أدينا قدس رنجل مريم عمالادنة بناء ملاك ترادانة بناء نبيات نهاريات صار كان سمايتات صلاتات فلينا كم تنهاريات زمهر كيوم أب سمايات نبرة بنا نبلنا نسوعك أب سمايات نبرة بنا سمكاي قدس من قصاتم سا صار كام تاب سماي كم دم أمدري يكون عليت مقبنا لما حبنا إحنا نزبدلنا بدلهم كم تحدقنا لهم بدلنا نعوسنا دقنا ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ብስጋ ኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና حرات لمن لنا أمين يفتح ويشرق زين عملاك نمران يسوع كريستوس كانك كنا سريات يادم ساسي أبسا قلت له بركة جاتي برهان أنتم أويا قناة أويا قناة وران سيرجو سنات ببس منكم كن فتانون سهنا يرسل نتكلون سماء زيو مهارن كريستوس بالعصر تغلطهم زيو مهارن كريستوس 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 كون بنت اجزيتنا مريم مهارن كريستوس مال عصر تغلطه بنت اجزيتنا مريم كريستوس بنت اجزيتنا مريم كريستوس بنت اجزيتنا مريم مهارن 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 كريستوس إذا سعزيا من وارسجا قويتنا يسوع كريستوس أم قبرن نفسمتا ساعات معلتن يا كمون دك أسام سالمس لزغنة كم وداتا جزي عدم سبت وصار
ናይ ምስጋና ጸሎት ሰናይ ነገር ንዝገበረልና ይቕረባሃል እግዚኣብሔር ኣቦን ጎይትና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናኒ ዓሊውናን ኣቕሪብናን ተቐቢልናን ተማዕቕብናን ኣጥኒዕናን ክሳዕ ዛ ሰዓት እዚኣ እውን ኣብፅሒናዩ ሕጂ ዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ብፍጹም ሰላም ክሕልወና ኩሉን ዝሕዚ እግዚኣብሔር ኣምላኽና ንልምኖ ኣለና ወጎይታና እግዚኣብሔር ኩሉ እትሕዝ ኣቦን ጎይትና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለሰወድካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕካናን ክሳዕ ዛ ሰዓት እዚኣ እውን ስለ ዘብፅሕካና ነመስግነካ ወጎይታ ይቕረበለልና ወመፍቀር ሰብ ስለ ዝንልምነካ ኣለና ካብ ምሕረትካ እውን ደሊ ኣለና እዛ ቅዱስ ስዕለት እዚኣን ኩሉ ዘመን ሂወትናን ንዓኻ ብምፍራህ ብፍጹም ሰላም ክንፍፅም ኣበልና ኩሉ ቅንኣትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ወጎይታ ካብ ኣርሕቕ ካብ ኩሉ ህዝብካ እውን ኣርሕቕ ካብ ዙርያ ብዘት ዘሎና የቦታ እውን ኣርሕቕ ንጥዕምን ዝሓይሸን ኣዘልና ተመነና ቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይትና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ንሻኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓቢርራይ ኣበሳይ ደምስስ ካብ ኣበሳይ ፀቢቅ ክሕፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ፍርድኻ ንፅወንካ ትርከብሲ ኣነ ንዓኻ ጥራይ በደልኩ ኣብ ቅድሚኻ እከይ ገበርኩ ንሆ ብኣበሳ ተወለድኩ ኢካ ኣብ ሓጢኣት ተነሰተኒ ንሓቂ ውሽጢኻ ትድልዮ ኣብ ሕቡእን ጥቕም መሃረኒ እንቲ ክፀልሱ ስምዕዛ ፅርየኒ ካብ በረድ ክፅዕዱ ፀበኒ ተንዝቐጥቀጥ ቀየን ዓፅምቲ ሕጎሳስ ባህታን ሓጎስን ኣስማዓኒ ገዝካ ካብ ሓጢኣተይ ከውሎ ንብዘላ ኣበሳይ እውን ደምስሶ ብኣምላኽ ፅሩይ ልቢ ፍጠረለይ ፅኑ መንፈስካ ውሽጢ ሓድስ ካብ ገዝካ ይደርብየኒ ቅዱስ መንፈስካ ይተግድፈኒ ሓጎስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻ ንምፍረስ ክምረም እየ ሓጥኣን ናብኻ ክምለሱ እዮም ብኣምላኽ ኣምላኽ መድሓነይ ካብ ዕዳደም ኣንዳክፈኒ ልሳነይ ፅድቅካ እልል ክትብለሉ እያ ወይታይ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባያብለካኒ እዘይኮነስ መቕረብ ኩልካ ነረ መስዋዕቲ ኣመራራይ ትውጎን ኢኻ ሞ መስዋዕቲ ኣምላኽ ስውር መንፈስ እዩ ብኣምላኽ ንስውርን ቁጥቁጥን ባይቱ ንቆን ኢኻ ንፅዮም ፀጋኻ ሰናይ ግበረላ መካትያት የሩሳሌም ንደቕ ሽሞሳ ፅድቂ ብዝሓር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሸውዓን መሰዊኢኻ ኣራሑ ክቅርቡልካ እዮም ሃሌሉያ ጸሎት ግዜ ድቃስ ክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ አሜን። ቃለ ሕይወት ያስማዓልና። አቦና መልአከ ሰላም መዝሙር ዳዊት ምዕራፍ 130 አቦና አቦይ መርጌታ መዝሙር ዳዊት ምዕራፍ 131 ማማ ብረይ መዝሙር ዳዊት ምዕራፍ 132 ማማ ትምኒት መዝሙር ዳዊት ምዕራፍ 133 ባባ ዶክተር ጽጋብ መዝሙር ዳዊት ምዕራፍ 34 አዴና ኤልሳቤጥ መዝሙር ዳዊት ምዕራፍ 137 ማማ ሙሉ መዝሙር ዳዊት ምዕራፍ 138 መዝሙር ዳዊት ምዕራፍ 141 ከዓ ንኸንብባ እየ አቦና መልአከ ሰላም መዝሙር ዳዊት ምዕራፍ 142 አቦና አቦይ መርጌታ መዝሙር ዳዊት ምዕራፍ 146 ማማ ብረይ መዝሙር ዳዊት ምዕራፍ 137 ማማ ትምኒት መዝሙር ዳዊት ምዕራፍ 148 ዓዊድካ ተንብብልና ማማ ትምኒት رأيتي كم يمسكون مبدل 148 مزمور هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ዘለኹም ሰራዊቱ አመስግንዎ ኣቱም ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያት ኣብ ልዕሊ ማያት ዘለኹም
ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ማዕሙቁን ኩልኹም ኣቶም ሓውን በረድን ኣስሓይታን ግመን ቃሉእ ተስልጥ ህቦብላን ኣቶም ኣኽራንን ኮራቢትን ኩልኹም ፍረይቲ እዋምን ፅሕድታትን ኩልኹም ኣራዊትን ኩልኹም እንስሳን ለመም እትብሉ ነፈርቲ ዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረስቲ ምድርን ኣጓዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን ይሞን ስም እግዚኣብሔር የመስግንዎ ንህዝቡ እውን ቀርኒ ልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ ሃሌሉያ ኣሜን ሃሌሉያ ኣገልግሎትካ ይባረኽ ካብ ዝለዓለ ስሜት ክነትካ ይብፅሕካ ዝወዲ ኣሜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ውሉዱ ነቲ ኢየሱስ ህፃን ከም ስርዓት ክገብርሉ ምሳኣተው ስምዖን ድማ ኣብ ኢዱ ሓቁፎ ንኣምላኽን ከም ዝናበለ ባረኾ ወጎይታይ ነቲ ናዛ ምግላፅ ብርሃን ህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሰይር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን ኣሜን ኣቦና ቦይ መርጌታ ክፍልታት ጸሎት ክጽልዩልና ቃለ ህይወት የስማዓልና ክፍልታት ጸሎት እንሆ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ ተኣመገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሓትያተይ ርዕድን እንቅጥቀጥን ኣለኹ ግን ከነብሰየ ገና መሬት ትነብሪ ካብሃለኹስ ተነስሒ ምኽንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሕንኺ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ ኣሜን ቃለ ህይወት የስማዓልና ማማ ብረይ መዋእል ሰብ ዘይውዳእ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰየ ንፁር ዝኾነ ምክንያት መሃለወክን ነይሩ ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኺ ኣትሸለልተኛ ኸዳእ ስጋኺ ከሎ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስምብድ ነቲ ዘለዓለማዊ ፍርድኻውን እንብርካ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ህይወተይን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ወኣምላኽ ኣነ ገበነኛ እየ እሞ የቕረበለለይ እብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን ኣሜን ማማ ትምኒት ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብ ኣዕርዕቕዮ ነታ ሓመምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ቃላይት ኣደኒኺ ኣደ ምንጪ ህይወት ንጉሰይን ኣምለኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን ኣሜን ቃለ ህይወት የስማዓልና ዶክተር ጽጋብ ኦ ጎይታ በዛ ለይቲ እዚኣ ክትጽልየልና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኻትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ምዕንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም
ኣምላኽና መድሓኒና ተስፋ ኩልና ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓለት እዚ ንዘላለም ተድሕነናን ተቐበናን ኣሜን። ጎይታ ብሩኽ ኢኻ እሞ ፍርድኻ መሃረኒ። ጎይታ ብሩኽ ኢኻ እሞ ሓቅነትካ ረድኣኒ። ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ጎይታ ምሕረትካ ንዘለኣለም ይንበር። ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕበይ ስለ ዝኾንካ ኣይትንፀገኒ። ጎይታይ ንዓኻ በድለየ እሞ መሓረንን ነፍሰይ ኣድሕናን እናበልኩ እጽልይ ኣለኹ። ጎይታ ካብ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወት ኢኻ። ብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋና ብሓቂ ናትካ እዩ እሞ እዩ። ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ምውዳስን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን። ልኡል ጌታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። አሜን። ውዳሴ ስሉስ ቅዱስ ኣዴና ኤልሳቤጥ ትጽልያልና። ግጅፍ ኢሉ ኣሎ ቁርብ ከድቅቆ ገጂፍሎ ደቂቆ ቁርብ ተሸፊኑ ስለ ዘሎ ቁርብካ ተጉድለሉ ዲያቆነ እሺ ሃረ እጅኻ ይረአይ ኣሎ። እዋ መፂሎ ሕጂ ደሓን ኣሎ ያ ብጎንዲ ተሸፊኑ ብጎኑ እንዲ ትሽፍን ሓንቲ እያ ደሓን እታ እግዚኣብሔር ትብል ጥራሕ ኣብዚኣ ግን ደሓን እያ ሕጂ ደሓን እያ ደሓን እጅ ድሓን ኣላ መስለኒ። እዋ ቅዱስ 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 እግዚኣብሔር ጎይታ ብክብርኻን ብልግስኻን ሙሉኣት እየን። ኣቦ መሓረን ብሉኻት እየን። ክትቕፅል ኣላታ መስለኒ ቅድሚ እዚ ኣቦ መሓረና ትብል እወ ንኩሉ እትመልኽ እግዚኣብሔር ኣቦ መሓረና ትብል ብክብርኻን ብልግስኻን ሙሉኣት እየን። ኣቦ መሓረና ጥራይ ትብል እታ ቅድሚኣ ዘላ ዘረባ የብለይን ከማ ድያ ንሕራይ እምበኣሪ እስከ ሙሉኣት እየን ምስ በለሲ ድሕሪ ሙሉኣት እየን ኣሎ መስለኒ ኢለ እየን ሕጂ ከረኣይ ኣሎ ዶ እቲ ስክሪን ዲ ሓንሳብ ሓንሳብ ሽፍኖ ደሓን ኦኬ ሙሉኣት እየን። ንኩሉ እትመልኽ ሰራዊት ኣምላኽ ሓይልታት ምሳና ኹን ምክንያቱ ብዘይካኻ ረዳኢ የብልናን። ኣምላኽ ኣባና ሕደር ግበረልና። ኣምላኽ ኣባና ሕደር ግበረልና ንበደልና ይቕሬታን ምሕረትን እወ ግበረልና። ንሱ የለን ኣምላኽ ኣባና ሕደር ግበረልና። እቲ ብድልየትናን ብዘይድልየትናን ዝገበርናዮ ሰራሕናዮ ስውርን ጉህዱን ዝኾነ ሓጢኣትና ንገለ ስምካ ኢልካ ጎይታ ይቕረበለልና። ጎይታ ተግባርና ይኹን። በከመ ምሕረት እቡቕ የለን ጎይታ ከም ምሕረትካ ትብል የለን ከም ምሕረትካ የለን ጎይታ ተግባርና ይኹን እያ ትብል ሙሉእ ደሓን የለን። ስክሪን እዩ ዝዓፅወኪ ዘሎ ኤልሳ ስክሪን ስለ ዝኾነ ደሓን ሕለፍ እዮ ደሓነ ኣንቢቦ ወይ ዲያቆን ከመይ ኣንቢቦ ወይ ዲያቆን ንዓይን ደንብብ እየ ተባሂለ እሴ ሃፍታይ ከተዓራሪልና ግዴታ እዩ ዕርየልና እንድሕር ተዓርዩ ፅቡቅ እዩ ድሓን ኣብ ምክታእ ኸይንኸይድ
أجر على ربز عينان يرنا مسلني هو كان يمان ግን بملو يتوፅእን ዘላ ማለት እዩ دكتور تقريت الله بقوني هو دحان تسكرين يزعصو زلو حنساب سكرين كمص خلو تسكرين نايتي بريزنتر يعصو እዩ ናሽቱ ቃላት ጎዲለና ኣለዋ እንዴን ድሓን ቀጽሎ ሕጂ ኣብዚኣ ምስጋና ንኣቦን ንወልድን ትብል ዘላ መንፈስ ቅዱስ ምስጋና ንኣቦን ንወድን ንመንፈስ ቅዱስን ኣሜን ይብል ኣሎ ሎሚ ትብል የብላን لو كل العالم علم امين دحن اوسلس قدس محرنا اوسلس قدس محرنا اوغويتا حتياتنا حدقلنا اوغويتا بدلنا يصبصبلنا اوغويتا ابسانا يقربللنا اوغويتا نحمات فقط حيم من تقدس مكالكا فوسم اوغويتا نتم زمتو ابوتاتنا نديتاتنا نحواتنا نحتنا كعنفس معرف او غاب حتيات نزخون كاغويتا محرنا او غاب حتيات نزخون كاغويتا ان لما انا اتقبللنا كبرن مسغانا بفصم معرغن قدسنا نعخاي غبا امين اوغويتا محرنا اوغويتا بارخنا اوغويتا بقعات غورنا مسغانا كمزيلنا خنصلب سمايات تنبر ابونا سمكاي قدس منغسخا تمصا وارقام تاب سماي كوم دما مدري يكون علت مغبنا لمحبنا احنا نزودلنا بدلهم كم زحدقنا لهم بدلنا نعبسانا ندقلنا كم كفاد احنا نمبر فتنا يتأتونا من قسم حيلن كبرن نزل علمنا تكايما امين اوزت يا مريم بناي قدس كبريم ملا سلامتا سلام لك لخو بحلنا قدنقليخي بسقا خو ندنقليخي أدى إجابير سواء قويتا سراوي سلام لك لخو نسخك أنس برفتيخي فركر سخون برخي أمل تتسقى ديابير مساخي أوفس ستدس والكي حاتياتنا سريلنا نفتو ودخ يسكر سسمتانا محرت لمن لنا امين ما ماملو مسغانا نقدس دنجل مريم كتليلنا ما ماملو تانا نقدس دنجل مريم وقدس تتسقى كل جزي دنجل زخوانك ولديتا أملاك كريستوس سلام نبلكي من تحت يدنا حد قلنا نفقر ودخي صلتنا أرقلنا نحق أن يبرهن يسوع كريستوس أملاخنا زولد كلنا قدس دنقل سلام نبلكي نحط نفسنا أحد كمحرنا نبقل تعلم مننا وقدس دنقل مريم ولادي تأملاخ نزاري سبع من تأملادي نودخي يسوع كريستوس بحدقة حتيات تسقونا لمننا وناي حق نقستي سلام نبلكي او نعماني لملخنا زولد كلنا قرع سرنا سلامتا نقربالكي او دقل بقويتا يسوس كريستوس تأمنت مالادي تحتياتنا من تحت قلنا تذكرنا امين سلالة تخل مسكنا امين قال هيوت يسمع لنا ما مارزنت مئتوي ጸሎት ሃይማኖት እሺ ቃል ህይወት ይስማልና በስመ አምላክ አሜን ነእተዊ ጸሎት ሃይማኖት ኦ አድ ሐቀኛ ብርሃን ንክብረኪ ኦ ቅድስት ድንግል ወላዲተ አምላክ መድኃኔ ዓለም ስለዝወለድክልና መጽኢኻ ንነፍስና ስለዘድሓነና ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልቶኦም ቤተ ክርስቲያን ጽንዓት ንሓጣን ሕድገት ብሓደ ብዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮም ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና አሜን አሜን ቃል ህይወት ይስማዓልና ቦና ቦይ መርጌታ ናይ ሃይማኖት ጸሎት ከተምብልና ቃል ህይወት ይስማዓልና ኩሉ ዝሓዘ ሰማይን ምድርን ዝረአን ዘይረአን ምስፈጠረ ብሓደ እግዚአብሔር አብ ንኣምን بحد قويتا بإيسوس كريستوس علم كي تفتر مسؤول بزخنا ولد أبو هدون نعمن كبرهان استرخب برهان كبحكيني أملاخ استرخب أملاخ زتولد أمبر فتر زي كونه بملكوته مسأب معرض زخنا كل بوز تفتره بزيكو جناب زمدر زلو يخون ويساب سماي زلو من مستفتر البون من تانا من تسب من تدحنتنا كاب سمايات زورده بمنفس قدوس كاب قدس دنجل مريم سقال لبسه
ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓደሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደጋልና ክሪያላይሶን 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 ላይሶን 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 ክሪያላይሶን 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 ማማብራይ ቅዱስ ቅዱስ እጽልይልና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ወንኩሉ እትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዝካ ረዳ ይብልናን ወኣምላኽ ሃባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥ ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሊኻ ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን ኦ ጎይታ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና ንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ነትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ
ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ትቅዱስ ምካልካ ተዓረቕና ንሕደገልና ብኣምላኽ ሰላም ክንሓድር ሰላማዊቶ ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክህልወና ከዓ ናይ ሰላም መልኣካ ላእኸልና ብፀጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ትብኡን ምስኡን ክብርን ውዳሴን ግርማን ዘሎካ ማዕርኻ ምስ ዝኾነ ሃይወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለምን ኣሜን። ትሕነሶ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ግዜን ሰዓትን ግዜ ናብ ሰማይ ናብ ምድርን ብክብረስ ገደልካ ክርስቶስ መን ኣምላኽና ባዕልና ወይ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስሓ ተመሊስ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማናና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ሓሳባትና አንጽት ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘን ስቅያት ትብርድኣና ህልውናም ክነቆም ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉእ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚኣብሔር ስማዕና እግዚኣብሔር ቀበሎ ተረፈ ግዜና ድማ ኣምላኽ ይባርከልና ኣሜን ኣሜን። ንዝነበረና ግዜ እግዚአብሔር ኣምላኽ ናይ ክብሪ ምስጋና ይብፅሓዮ። ኣብ ዝሓለፈ ግዜና ሃይማኖት ኣበው ናይ ቅዱስ ቄርሎስ ምዕራፍ 71 ካብ ቁፅሪ 4 ክሳብ 20 ርኢና ነርና። ንሎማዓንቲ ከዓ ከም ፈቐዲ ኣምላኽ ሃይማኖት ኣበው ናይ ቅዱስ ቄርሎስ ካብ ፍቕዲ 21 ጀሚርና ክንቅፅል ኢና። ንባባት ማማ ትምኒት ወንጌል ማቴዎስ ምዕራፍ 28 ፍቕዲ 6 ዶክተር ጽጋብ ግብረ ሐዋርያት ምዕራፍ 1 ፍቕዲ 11 ከተንብቡልና። ኣብ ቁጥሪ 21 ኣነ ኸንብቤ እቶም ነዚ ዝዛረቡ ድማ ንመጻሕፍቲ መለኮት ሓሰት እዮም ዝገብርዎ ሰኣን ፍልጠቶም ወይ ኣምላኽ ወይ ትንሳኤ ወይ መንግስቲ ወይ ወቐሳ ወይ ኩነኔ የልዎን ንሱ ግና ከም ፈቓዱን ከም ከኣሊነቱን ኩሉ ይገብር ይብሉ። ንሕና ግና ጎይታናን መድሓኒናን ኢየሱስ ክርስቶስ ምእንታና ብስጋ ዝገበሮ መድሓኒ ሞቱን መከራኡን ንሰብኽ ትንሳኤኡ ንእመን ናብ ሰማያት ምዕራግ እውን ንምህር ኣብ ህያዋንን ምዉታንን ክፈርድ ዳግም ምምፃውን ናይ ዘለዓለም መንግስቱ ምግላፁ እውን ንትስፎ። አሜን። ወንጌል ማቴዎስ ምዕራፍ 28 ቁፅሪ 6 ከምቲ ዝብሎ ተንስኡ እሞ ኣብዚ የሎን ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ። ቃለ ህይወት የስማዓልና ማማ ትምኒት ግብረ ሐዋርያት ምዕራፍ 1 ፍቕዲ 11 ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ኣኻባኻትኩም ናብ ሰማይ ዝዓረገ ኢየሱስ
ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ከዓ ክመጽእ እዩ በሎም። ቃለ ሕይወት የስማዓልና። ኣዴና ኤልሳቤጥ ኦሪት ዘፍጥረት ምዕራፍ 1 ፍቕዲ 26 ከተንብባልና ኣነ ቁፅሪ 23 ከንብቤ ነቲ ኣብ ኦሪት ዝተጻሕፈ ቃል ምኽንያት ገይሮም ንእግዚኣብሔር ቅድም ስጋ ከም ዝነበሮ ዝዛረቡ ኣለዉ። ምእንቲ እዚ ድማ እግዚኣብሔር ብረኣያናን ብምስልናን ሰብ ንግበር በለ ዝብሉ ኣለዉ። እቲ ኣምሳልና ዝበሎ ኸ ብዛዕባ ስጋ ሰብ እዩ ይብሉ። ኣዴና ኤልሳቤጥ ኦሪት ዘፍጥረት ምዕራፍ 1 ቁፅሪ 26 ከተንብባልና። ኣምላኽ ከዓ ብመልክዕና ከም ምስልና ሰብ ንፍጠር ንዓሳ ባሕርን ኣዕዋፍን ሰማይን እንስሳ ዘቤትን ንብዘላ ምድርን ኣብ ምድሪ ለመም ዝብል ኩሉ ለመምታን ይግዝኡ በለ። ቃለ ሕይወት የስማዓልና ኣዴና ኤልሳቤጥ። ማማ ሙሉ ካልኣይ ቆሮንጦስ ምዕራፍ 4 ፍቕዲ 16 ቁፅሪ 24 ከምኡ ግና ኣይኮነን እንታይ ደኣ ንሱ ዝበለ ብዛዕባ ውሽጣዊ ሰብእነትና እዩ። ከመይ ንሱ ኩሉ ሳዕ እዩ ዝሕደስ ነገሩ ከዓ ግሉፅ እዩ። እቲ ደጋዊ ሰብነትና ክሳዕ ትንሳኤ ክመውትን ክብስብስን ዘለዎ እዩ። እቲ ውሽጣዊ ግና ኣይመውትን ኣይጠፍእን ኣይብስብስን እዩ። ካልኣይ ቆሮንጦስ ምዕራፍ 4 ፍቕዲ 16-17 ብሓደ ዘለዋ እቲ ሸዓ ዝሓልፍን ቀሊልን ፀበባን ማለያ ዘይብሉ ብሉፅ ናይ ዘለዓለም ሙሉእ ረዚን ክብሪ የዳለወልና እዩ እሞ እቲ ናይ ወፃኢ ሰብና እንተበስበሰ እኳ እቲ ውሽጥና ኣብ ፀፅባ ይሕደስ ኣሎ። ስለዚ ኣይንሕለልን ኢና። ኣሜን። ስለ ቃላቱ ቃለ ሕይወት የስማዓልና። መምሉ ማማ ረዘነት ወንጌል ማቴዎስ ምዕራፍ 25 ፍቕዲ 46 ተንብባልና። ብቑዕ እንተ ቁፅሪ 25 ብቑዕ እንተ ደኣ ኮይኑ ናብ መንግስተ ሰማይ ይወስድዎ ኣብኡ ከዓ ንኩሉ ሳዕ ይነብር። ዘይብቑዕ እንተ ደኣ ኮይኑ ድማ ናብ ኩነኔ ይወስድዎ ኣብኡ ከዓ መወዳእታ ብዘይብሉ ንዘለዓለም ይነብር። ቃለ ሕይወት የስማዓልና ዲያቆኒ ምዕራፍ 23 ኣብ 38-39 እያ ትውድእ። ምዕራፍ 25 ወንጌል ማቴዎስ ምዕራፍ 25 ኦኬ ኣብዚ መፅሓፍ 23 ስለ ዝበለት እያ ሶሪ ሽግር የብለን። ፍቕዲ ምዕራፍ 25 ፍቕዲ 46 እዚኣቶም ናብ ናይ ዘለኣለም ስቃይ ፃድቃን ግና ናብ ናይ ዘለኣለም ሂወት ክኸዱ እዮም። ወንጌል ማቴዎስ ምዕራፍ 25 ፍቕዲ 26 ፍቕዲ 46 እዚኣቶም ናብ ናይ ዘለኣለም ስቃይ ፃድቃን ግና ናብ ናይ ዘለኣለም ሂወት ክኸዱ እዮም። ኣሜን። ቃለ ሕይወት የስማዓልና መምሃረ ዘነት ኣቦና ወይ መርጌታ ቀዳማይ ቆሮንጦስ ምዕራፍ 15 ፍቕዲ 49 ቁፅሪ 26 ነዚ ቃል እዚ ብፀጋ ንትርጉሞ ከመይ ሰብ ንእግዚኣብሔር ዘሐጉስ ሰናይ ግብሪ ክገብር ከሎ ኣምሳል እግዚኣብሔር ይኸውን። ኣምሳል እቲ ምድራዊ ሰብ ከም ዝለበስና ኣምሳል እቲ ሰማያዊ ሰብ ከዓ ክንለብስ ኣሎና ተባሂሉ ከም ዝተፃሕፈ እዩ። ቃለ ሕይወት
ቃለ ሕይወት የስማልና ቀዳማይ ቆሮንቶስ ምዕራፍ 15 ቁፅሪ 49 ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና። ስለ ቃላት እግዚአብሔር ተመስገነ ይሁን። አሜን አሜን። ቃለ ሕይወት ይስማዕና። ማማ ብረይ መዝሙር ዳዊት ምዕራፍ 148 ካብ 1 ክሳብ 14 ማማ ትምኒት ወንጌል ዮሐንስ ምዕራፍ 1 ቁፅሪ 3 ዶክተር ጽጋብ ቆሎሴ ምዕራፍ 1 ካብ 15 ክሳብ 18 ቁፅሪ 27 ከንብቤ ግናኸ ውሽጣዊ ሰብነትና ዘይጠፍእ ሕቡእ ናይ ልቢ መንፈስ እዩ። ዳግም ነቲ ብስጋ ተሰዊሩ ዘሎ ሕቡእ ነፍሲ እግዚኣብሔር ከም ኣምሳል እግዚኣብሔር ብጸጋ ገበሮ። እግዚኣብሔር ስጋ ስለ ዘይኮነ ኣይውሰንን እዩ። ንሱ ሓውን ብርሃንን እዩ። ሓደ እኳ ኣይቀርቦን እዩ። ሕሊናውን ኣይምርምሮን እዩ። ኣይረአን እዩ። ኣብ ላዕሊ ሰማይ ይኸድን ኣብ ታሕቲ ድማ ምድሪ ይኸድን። ኩሉ ፍጥረት ከዓ ብኡ እዩ ዝቐውም። ሰማያትን ኩሉ ኣባቶም ዘሎን ምድርን ኣብ ልዕሊኣ ዘሎ ኩሉን ሰብን እንስሳን ኣራዊትን ኩሎም ዝንቀሳቐሱን ኣዕዋፍን ኣዕጫው ምድረ በዳን ባሕርን ኣፍላጋትን ኣብኣቶም ዘሎ ኩሉን ንዕኡ እዮም ዝጸንዑ። ከምቲ መጽሓፍ ብኡ ኩሉ ኾነ ዝበሎ እዩ። እሺ መዝሙር ዳዊት 148 ካብ 1 እስከ 14 ሃሌሉያ። ፍጥረት ኩሉ ንእግዚአብሔር የመስግን። ሃሌሉያ። እግዚአብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኩም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብርሃት ከዋክብቲ ኣመስግንዎ። ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ከኣሃቦም። ንእግዚአብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕ ንኩልኩም። ኣቱም ሓውን በረድን ኣሳሓይታን ግመን ቃልኡ እተስልጥ ህቦብላን። ኣቱም ኣኽራንን ኮረቢትን ኩልኩም ተረይቲ ኣዋም ጽሕድታትን ኩልኩም ኣራዊትን ኩላትኩም እንስሳ ለምም እትብሉን ነፈርቲ ኣዕዋፍን ነገስታት ምድሪ ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎረዞትን ዓበይትን ምስ ንኣሽቱ ስሙ በይኑ ልዑል እዩ። ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ አሜን። ቃለ ሕይወት የስማዕና። ማማ ብረይ ቃል ሕይወት የስማዕና። ወንጌል ዮሐንስ ምዕራፍ 1 ቁፅሪ 3 ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። አሜን። ቃለ ሕይወት የስማዕና። ቆሎሴ ምዕራፍ 1 ካብ ፍቕዲ 15 ስጋብ 18 ንሱ መልክዕ ነቲ ዘይረአ ኣምላኽ በኩሪ ኩሉ ፍጥረቱን እዩ። ኣብ ሰማያትን ኣብ ምድርን ዘሎ ዝርአን ዘይርአን ዝፋናት ኮኑ ወይስ ጎይትነት ህልቅነት ወይ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡን ንኡን እዩ ተፈጠረ። ንሱ ከዓ ቅድሚ ኩሉ እዩ፣ ኩሉ እውን ብኡ ቆይሙ እዩ። ንሱ ነቲ ስግኡ ድማ ርእሱ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ፣ ካብ ሙታት እውን በኩሪ እዩ። አሜን። ቃለ ሕይወት የስማዕና። ኣዴና ኤልሳቤጥ ዕብራውያን ምዕራፍ 13 ቁፅሪ 8 ተንብባልና። ዕብራውያን ምዕራፍ ኣበይ 13 ምዕራፍ 13 ፍቅዲ 8
ገና በይና ኣብቲ መጃ ብሉይ ኪዳን ድዩ ዕብራውያን ኣብ ሓዲስ ኪዳን ዕብራውያን ኣነ ከንብብ እንድየ እናትለ ረኺበ እያ ሓራ ክንደይ እንታይ ቁፅሪ ክንደይ ምዕራፍ 10 ቁፅሪ 8 ቁፅሪ 29 ኣነ ከንብብ ንእግዚኣብሔር ኣብን ንሓደ ወዱ ኢየሱስ ክርስቶስን ንመንፈስ ቅዱስ ጰራቅሊጦስን ክብሪ ይኹን ስሉስ ማዕረ ንዘለኣለም ዘይፈላለዩ ሎምን ኩሉ ሳዕን ንዘለኣለም ዓለም ኣሜን። እቲ ቅድም ዕብራውያን ክንደይ መልካኒ 10 ቁጥሪ 8 እቲ ቅድም ስጋን ደምን ዝቕበል ካብቲ ድሓር ዝቕበል ዝበለፀ ክብሪ ይቕበል እዩ ዝብሉ ኣለዉ። እዞም ከምዚ ዝብሉ ነቲ ሓደ ምስ ጎይታና ኢየሱስ ክርስቶስ ክቡር ስጋ ናብ ክልተ ክፍሊ ይኸፍልዎ። እቲ ዝብልዎ ኣይፈልጡን እዮም። ክልተ ክፍሊ ከም ዘለዎ እቲ ቀዳማይ ሕሩይ እዩ፣ ዳሕረዋይ ግና ብፀጋ ጎደሎ እዩ ይብሉ። ነዚ ነገር እዚ ድማ ኣዝዩ ሓጢኣትን በደልን እዩ። ንሕና ግና ቀዳማይን ዳሕረዋይን ሓደ ከም ዝኾነ ንኣምን። ካብኡ እንተደንጎየ እውን ብፀጋ ብሓንቲ እኳ ካብኡ ኣይጎድልን እዩ። እንታይ ደኣ ፅሑፍ ኢየሱስ ክርስቶስ ትማልን ሎምን ክሳዕ ዘለኣለም ንሱ እዩ ከም ዝበሎ እዩ። 13 እያ ዲያቆነይ ዕብራውያን የቕሬታ ዕብራውያን 13 ዓሰርተ ይሓልካኒ የቕሬታ የቕተጋግየ ሰንዴዳ ቀሪበን ያለን ባህረታ የቕሬታ ክንደይ ቁፅሪ 8 ቁፅሪ 8 ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ ኣሜን። ህይወት ይስማዓልና ቁፅሪ 32 ግናኸ ብልባትና ካህናት ነቲ ስጋን ደምን ከም ዘዳልውልና ንሳቶም ከዓ ከም ዘቕረቡልና ኣይንሕሰቦ። እንታይ ደኣ ንሳቶምሲ ከምታ ክእለቶም ግብረ ተልእኾ እዮም ዝፍፅሙ። ኩሉ ዝፍፅሞ ጎይታና ኢየሱስ ክርስቶስ እዩ። ነቶም ንዕኡ ድልዋት ዝኾኑ ዘቕርቦም ከዓ ንሱ እዩ። ኣቦታት ክንቅፅል ኢና ናብ 72 ዋላስ ኣራይ ንቐፅል ዳሕና ኣለና ቁሩብ ግዜም ኣቦና ናባኹም ንሕና ማለት ይስኣለ ስጋብ 7 ዲና ክሳብ 7 ኢና ዳሕና ኣራይ ቁሩብ ዳሕና ስጋብ 7 ክሳብ 7 እሺ ናተይ እኳ ተቐድም ናይ ሃይማኖት ኣበው እንዲ ካብ 30 31 32 የብላን ተቆሪፁ ጥሩሕ እዩ ትፔጅ እሺ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ክፍሊ 4 ካብ ቁፅሪ 1 ክንጅምር በቕሊ የብለን ቀፅል ዳሕን ክሳብ ቁፅሪ ተረክብ እሞ እሺ ክወርድ ንታሕቲ هو እሺ እማማ ሙሉ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ተንብባልና እሺ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ክፍሊ 4 ቁፅሪ 1 ዳግም ናብ ዮሐንስ ብንጽህና ተጋዳሊ ኣብ ዝጸሓፎ መልእኽቱ ከም ዝበለ ቅዱሳን ኣቦታትና ብዛዕባ ጎይታና ኢየሱስ ክርስቶስ ንሱ ቃል ወልደ ኣብ ዋህድ ካብ መለኮተ ኣብ ካብ ናይ ሓቂ ኣምላኽ ዝኾነ ኣምላኽ እዩ ካብ ናይ ሓቂ ብርሃን ዝኾነ ብርሃን ኩሉ ፍጥረት ብእኡ ዝተፈጥረ ምዃኑ ብዙሕ ጸሓፉ
ነፍስን ስጋን ወሲዱ ሰብ ኮነ ካብ ድንግል ብስጋ ክውለድ ተዓገሰ በምሳልና ድማ ተራእየ ሰብ ዝኾነሉ ኣምሳል እዚ እዩ ኣብ ሓደ እዩ ጎይታና ኢየሱስ ክርስቶስ ከዓ ሓደ እዩ እዚ እውን ሓደ ቃል እዩ ካብ ኣብ ዝተወልደ ሰብ ዝኾነ ልዑል ኣብ ጎይትነት መለኮቱ ካብ ጎይትነት መለኮቱ ዘይተፈልየ ክብሪ ዝግብኦ እዩ ሰብ ኮይኑ ድማ ብኣምላኽነቱ ይነብር መልክዕ ሰብ እኳ እንተወሰደ ንሱ ጎይታ እዩ ብመልክዕ ድኽነትና እንተኾነውን ፍጹም መለኮት እዩ ብድኻም ስጋ ተገሊጹ ከለውን ጎይታ ሓያላን መላእኽቲ እዩ ንሱ ብዓቕሚ ሰብ ክነሱስ ልዕሊ ኩሉ ፍጥረት ከዓ እዩ ብስጋኡ ብዘይ በይና ሓጢኣት ኩሉ ግብሪ ሰብ ኣለዎ ባዕሉ ብሓቂ እግዚኣብሔር እዩ ወዲ እግዚኣብሔር ዋህድ እውን እዩ ካብ ብርሃን ዝኾነ ብርሃን ህይወት እዩ ሓይሊ እውን እዩ ዘይናቱ ወሰደ ምእንቲ ስርዓት ስጋ ሰብ ስለ ዝኾነ ብስጋ ተራእየ ስጋ ምስኡ ስለ ዝተዋሃደ ከዓ ነቲ ናይ ሰብነት ዘበለ ኩሉ ናቱ ገበሮ ዘይንገር ሕቡእ እዩ እቲ ስጋ እውን ናይ ካልእ ኣይኮነን ስጋኡ እዩ ክፍሊ 5:4 ከም ብሓድሽ እዚ ናይ እስክንድርያ ርእሲ ኤጲስቆጶሳት ቅዱስ ቄርሎስ ከምዚ በለ ቃል ሰብ እኳ እንተኾነ ካብ ህላዌ መለኮቱ ኣየልገሰን ብምስልና እንተተራእየውን ቃል ኣብቲ ዝነበሮ ህላዌ ደኣ ጸኒዑ ነበረ ንክርስቶስ ቅድም ሰብ ከም ዝነበረ ድሓር ኣምላኽ ከም ዝኾነ ጌርና ኣይንፈልጦን ኢና እንታይ ደኣ ቃል ቅድም ኣምላኽ ብድሕሪዚ ሰብ ከም ዝኾነ ኢና እንፈልጥ ከመይ ንሱ ሓደ ኣምላኽን ሰብን እዩ ቃል ህይወት ይስማዓልና ዮሃንስ ምዕራፍ 1 ካብ 1 ክሳብ 14 ቃል መጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ጸልማት የብርህ ጸልማት ግን ይሓዞን ዮሃንስ ስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበፅሑ ብዛዕባ ብርሃን ክምስክር ንሱ ንምስክር መፀ ብዛዕባ ብርሃን ደኣ ክምስክር መፀ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመፅእ ነበረ ኣብ ዓለም ነበረ ዓለም እውን ብኡ ኮነት ዓለም ግን ኣይፈለጠቶን ናብቶም ናቶም መፀ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ኣብ ኣምላኽ እምበር ካብ ደም ወይም ካብ ፍቓድ ስጋ ወይም ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና ኣሜን ስለቃላት ትኽሉ ምስጋና ኣሜን ኣሜን ስለቃላት እግዚአብሔር ምስጋና ይሁን ማማረ ዘነት ትንቢት ኢሳይያስ ምዕራፍ 29 ፍቕዲ 21 ቁጥሪ 6 እቶም ንክርስቶስ ናብ ክልተ ዝኸፍልዎ ብድፍረት ከዓ እግዚኣብሔር ቃል ካብ ዘርኢ ዳዊት ሰብ ሓረየ ተራኸቦ እሞ ናይ ወልዲ መዓርግ ሃብዎ ስቕለት ከም ዝዕገስን ክመውትን ክትንስእን ናብ ሰማያት ክዓርግን ኣብ የማን ኣቡኡ ከም ዝቕመጥን ኩሉ ፍጥረት ከም ዝሰግደሉን ናብ እግዚኣብሔር ብምኻዱ ክብሪ ከም ዝረክብን ገበሮ ዝብሉ ቅድሚ ኩሉ ናብ ክልተ ኣብ ምፍላይ የብፅሑ ኣለዉ ብዘይ ፍልጠት ከዓ ሓይሊ ምስጢር ይልውጡ ኣለዉ።
اسمعنا ትንቢት ኢሳያስ ምዕራፍ 29 ቁፅሪ 21 እቶም ንሰብ ብሰሪ ሓንቲ ቃል ከም በዳሊ ዝፈርዶ ነቲ ኣብ ደገ ዝግስጽ ከዓ መፈንጠራ ክገብረሉ ነቲ ጻድቕ ድማ ብከንቱ ዘርሕቕዎ ክጸንቱ እዮም። አሜን። ቃል ህይወት የስማዓና። ሸውዓተ ናይ መዝሙር ሰዓትና ኣኺሉ ኣሎ መስለኒ ብዚኣ ጠጠው ከነብል ክብርን ምስጋና ንኣምላኽ ይኹኖ። መዝሙር ዝዝምረልና ዝምር ተዘሎ ኣነ ክዝምር እየ ዲያቆን እሺ ይማማምሉ ሕጂ ዝበለ የለን ተልዩ ግን ድሓን ክሳብ ሕጂ ዝበሉ የለዎም እሞ ሃንመድረኽና ማማምሉ ሓንሳብ ከውፅእ በሉ صارت نشتكى تدعى الخنير تمسكنت بالمذكور تمسكن مسكن خايب ساح تمسكن كم زار ماي وحاس تمسكن كبر نزل عليك تمسكن يبلو كلهم فترة عالم تمسكن مسكن خايب ساح تمسكن كم زار ماي وحاس تمسكن كبر نزل عالم تمسكن يبلو كلهم فترة عالم درق مدربدا عيني ما يكوير كالي كعبة شيش هيكوينو سلام مدربتي ساقمي كله خليل يوبكت ميخا إنه اندلومي كير كايراهوة تمسكن مسكن خايب زاه تمسكن كم زرع ماي وحاس تمسكن كبر نزل عالم تمسكن يبلو كلهم فترة عالم نات مسكين دخا خبري قلبي سكايو نات حمم ودروق كاب مدري الكايو لبي عيكالن كسكرو بصغطة أمسكن بلن الله زمر ونبعاوتا تمسكن مسكن خايب ساح تمسكن كم زار ماي وحاس تمسكن كبر نزل عالم تمسكن يبلو كلهم فترة عالم ماني خلق لني كناقر كبرخا وشتين داقم فلا سناي مسكناخا أنا سكبيري باخا مانيل يزمر الله النابل كوئلل تمسكن مسكن خايب ساح تمسكن كم زرع ما يحاس تمسكن كبر نزل عالم تمسكن يبلو كلهم فترة عالم عبيت فرخا سوري عبيت فرخا قويتايت وعلتكا دارت قلبه محرت من يوسم مسلكا قالت هاي رخبكون كزنتو خبرخا جانا خزمري زلالم عبيتكا تمسكن مسكن خايب ساح
ተመስገን ከምዛራ ማይ ውሓስ ተመስገን ክበር ንዘላለም ተመስገን ይበሉ ኩሎም ፍጥረት ዓለም ተመስገን ምስጋናኻ ይብዛሕ ተመስገን ከምዛራ ማይ ውሓስ ተመስገን ክበር ንዘላለም ተመስገን ይበሉ ኩሎም ፍጥረት ዓለም አሜን። ተመስገን ወን ሁሉ ነገር ስለ መዝሙሩ እግዚአብሔር ተመስገን ይኹን። ዝተዋህበና እድል ከዓ ይቀኒየለይ እግዚአብሔር ይሃበለይ ወዲየለ ዝማሬ መላእክት የስማዓና ማማምሉ ተመስገን ምስጋናኻ ይብዛሕ ተመስገን ከምዛራ ማይ ይውሓዝ ተመስገን ክበር ንዘላለም ተመስገን ይበሉ ኩሎም ፍጥረት ዓለም ላብለት ናይ ምስጋና ጸሎት ናይ ምስጋና መዝሙር ክዝምረልና ጸኒሓ ዝማሬ መላእክት የስማዓክ ማማሙሉ ነዚ መዝሙር ብጥቕሲ ካብ መጽሓፍ ቅዱስ ብምጥቃስ ከነንስተንትኖ እንደሊ እንተሎ መድረኽ ናብ ኣገልገልቲ ዲያቆናይ ዝተዳለው እንደዘየለም ሓንቲ ቃል ደኽብል እሺ በመልክት ሐዋርያ ቅዱስ ጳውሎስ ኣብ ፊልጵ ምዕራፍ 4 ካብ ቁፅሪ 11 ጀሚሩ ኣነስ በቲ ዘለኒ ኣኽለኒ ምባል ተማሂረ እሞ ሲኢነ ስለ ዘለኹ ይኮንኩን ዝብል ዘለኹ እንድሕር ተመስገን ኢልናስ ትምጉርምራም ዝበሃል የለን ማለት እዩ ኣቦታት ከዓ እንታይ ይብሉ ወዘልፈ ባርክ በኣፉከ እስመ በረከት ይወልድ በረከት ይብሉ ንስትሕት ምባል ፈልጥ ሕልፍን ትርፍን ፈልጥ ጽጋብን ጥሜትን ምስትርፉ ምህላውን ስእነትን ኣብ ኩሉን ብኩሉን ልሙድየ በቲ ሓይሊ ዝህበኒ ክርስቶስ ከዓ ንኩሉ ክእለ ስለዚ ብዙሕ ግዜ ተመስገን ዘየብሉ ጸጋማትን ሕፅረታትን ጉድለታትን ኣቐዲሞም ይረአዩና እሞ ነቲ ምሳና ዘሎ ጸጋ ከየለለና ብዛዕባ ዝጎደለና ጥራይ ነግሮምርም እሞ ናይ ብሓቂ እቲ ሃብትና ሙሉ ዝዘመረቶ መዝሙር ተመስገን ምስጋናኻ ይብዛሕ ተመስገን ከምዛራማ ይብዛሕ ተመስገን ክበር ንዘለዓለም ተመስገን ይብሉ ኩሉ ፍጥረት ዓለም ኢሉ ስለዚ ኩሉ ግዜ ስለ ዝረኸብና ጥራይ እንተኮይንና ነመስግንስ ነቲ ዝረኸብና ኢና ነመስግን ከምቲ ሐዋርያ ዝብሎ ዘሎ ግን ትሕት ምባል ፈልጥ ኢሉ ትሕት ክብል ከሎ ተመስገን ብል ሕልፍን ትርፍን ክረክብ ከሎ ተመስገን ብል ጸጋብ ክረክብ ከሎ ተመስገን ይብል ጥሜት ክረክብ ጥሜትን ምስትርፉ ምህላውን ኣብ ኩሉ ግዜ ተመስገን ይብል ከም ዝነበረ እሞ ኩሉ ግዜ ተመስገን ክንብል ናይ ምስጋና ሰባት እንከውን እግዚአብሔር ይደግፈና ሃብትና ሙሉ ከዓ ክትዝምሩሉ የንብልኪ ተሓስቢዮ ኩሉ ሰናይ ነገር እግዚአብሔር የስልጠልክን ይቕንዓልክን ሙሉእ ጥዕና ሕጉስ ህይወት ይሃብኪ ብደቂ ተሓጓሲ كلكم حزب እግዚአብሔር ካ ብሩኽ ጉባኤ ግበረልና ስለዝተፈቅደለ የመስገን ፊልጵ ክንደይ ያበና ምዕራፍ ክንደይ ምዕራፍ 4 ቁጥር 11 12 ينبي بمامبر كساب 13 هذا يا قناي من شمو الالتادما سديد الله من ببادو شبنا الالتحفتنا خاب لا كندا كل جزيم سنة توسعيتيا مزمور داويت مزمور 103 قطر 1 قطر 2 نفسين እግዚአብሔር بارخي عوش تزلو كلون قدس سمو يبارخ نفسين እግዚአብሔር بارخي نتتجبر الكسنا كل خا ايترسعي من قال هو يسمعنا أنا ونحنت مزمور داويت عرف قصر 3 فقدي 11 قرب تخينا مساء نفسي من تزمر الكان كل جزء خزمر الكايت بال أرتاوش الله سق كيت بالس نفسي من تزمر كان سق كيت بالنسي
بخياتي نفس حاق لويت كان لي كلي فتح كاس دستا عطيكاني وقسي أبهر أملاخي نزل عالم كود سكاي كمسكنكاي ቃል ሕይወት የስማዓልና ቃል ሕይወት የስማዓልና መማምሉ ክንደይ ኣንቢባ ዲያቆን ይማማምሉ ይቕሬታ ምዕራፍ ሳላ ክንደይ ነር መማምሉ መማምሉ نقزل دحن كساب تسمع نزلوا ጊዜ ክንጥቀመሉ ማማምሉ ተመስገን ምስጋና ይብዛሕ ተመስገን ከም ዘራማ ይውሓዝ ተመስገን ክብር ንዘላለም ተመስገን ይበሉ ኩሎም ፍጥረት ዓለም እንዳበለት ክዝምረና ፀኒሓ ነዚ መዝሙር እዚ ብጥቕሲ ቃል እግዚኣብሔር ከነስተንትኖ እንደሊ ተለና ነዘለና ጊዜ ክንጥቀመሉ ዲያቆን መምህር ሳራ ድማ መዝሙር 145 ቁፅሪ 21 ሰዲዳ ኣላ ኣፈይ ምስጋና እግዚኣብሔር ይዛረብ ኩሉ ስጋ ዝለበሰ ድማ ንቅዱስ ስሙ ንዘለኣለም ይባርኮ ኢላ ሰዲዳ ቃል ሕይወት ትስማዓልና መዝሙር 145 ቁፅሪ 11 እዛ ኣቦይ ሞሪኬት ዝሓተቱኒ መዝሙር 30 فقد 11 12 መዝሙር ዳዊት ምዕራፍ 30 ቁጥሪ 11 12 ቃል ሕይወት የስማዓልና ቲንክስ ኣቦና ድንብቡ ኣይመስለኒ መዝሙር ዳዊት 33 ድማ ኣንቢቦም ኣቦና ፊልጵ ምዕራፍ 4 ቁጥሪ 11 እዮም ኣንቢቦም ኣወ ናይ ኣቦና ወ103 ከዓ ናይ ማማሉ 33 ክትትና ንስ መዝሙር ምስጋና ትብል ኣቱም ጻድቃን ብእግዚኣብሔር እልል በሉ ንቁኑዕሲ ምስጋና ይግብኦ እዩ እግዚአብሔር ብመሰንቆ ኣመስግንዎ 10 ኣውታር ዘለዉ በገና ዘምሩሉ ሓድሽ መዝሙር ዘምሩሉ ብእልልታ ጽቢቕኩም ቃኒ ኩላ ናይ ምስጋና ትንካባት ኣኽላት ኸውን ምዕራፍ ክንደያ መዝሙር ዳዊት 33 ካብ 1 እስካዕ 3 ቢበ ቃል ሕይወት የስማዓልና ምዕራፍ 33 ካብ 1 እስካብ 3 መዝሙር ዳዊት ቃል ሕይወት የስማዓልና ማረዘነት ቃል ሕይወት የስማዓልና አሜን እዚኣ ዲያቆን ወደ ኣብ 30 4 5 ንኸብትና እሺ ኩርዓው ንቕፅበት ዓይኒ እዩ ፀጋኡ ግና ንምሉእ ዕድመ ይጸንሕ ምሸት ብኽያት ይሓድር ንኩ እልልታ ይመጽእ እዩ እሞ ኣቶም ቅዱሳን እግዚኣብሔር ዘምሩሉ ንቅዱስ ዝኽሪ እውን ኣመስግንዎ አሜን ቃል ሕይወት የስማዓልና መብረ ምዕራፍ 33 فقد 5 5 4 يا ዲያቆን ወደ እሺ 5 እሺ ዲያቆን መሐረውን ናይ መዝሙር አስተንትኖ ናብ ማሕበር ኢሉ መዝሙር ዳዊት ምዕራፍ 79 ቁጥሪ 13 ንሕና ግና ህዝብኻን ኣባጊዕ መጓስያኻን ዝኾና ንዘለዓለም ከነመስግነካ ንውሉድ ንወለዶ ምስጋናኻ ከነውሪ ኢና ኢሉ ሰዲድልና ኣሎ ቃል ሕይወት የስማዓኻ ዲያቆን መሐሪ መዝሙር ዳዊት ምዕራፍ 79 ቁጥሪ 13
ሰዓትና እንዳኸደ እሞ ነዛ መዝሙር እዚኣ ሓደ ሰብ ዘስተንትንልና ተልዩ ዘይኮይኑ ክንሓልፍ ናብ ናይ ሃይማኖት ኣበ ኣስተንትኖ ሰላሳ ዓሰርተ ሓደን ዓሰርተ ክልተን ዲያቆን ወደፊትና ክንደይ መብሪ ሰላሳ ኮይና ዓሰርተ ሓደ ዓሰርተ ክልተ 30 ኮይና 11 12 እሺ ነፍሰይ ምእንቲ ክዝምረልካ ስቃይ ክብልሲ ብክያተይ ናብ ሰሓቅ ለዊጥካለይ ከሊ ፈቲሕካ ደስታ ኣዕጢቃኒ ኦ እግዚኣብሄር ኣምላኸይ ንዝኣለዓለም ክውድሰካ እየ አሜን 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 መማብረ ቃል ህይወት የስማዓና ንዝነበረና ሰዓት ስም እግዚኣብሄር ዝኸብረን ዝተመስገነን ይሁን ነዚ ተሪፉ ዘሎ ግዜና ከዓ ናይ ኣስተንትኖ ሃይማኖት ኣበው ናይ ቅዱስ ቄርሎስ ካብ ሎማዓንቲ ዝተነበበ ምዕራፍ 71 ካብ 21 ጀሚርና ክሳብ ምዕራፍ 72 ምዕራፍ ቁጥሪ 6 ካብ ዝተምሃርናዮ ናይ ሎማዓንቲ ነስተንትኖ ንገልጾ ቃል እግዚኣብሄር እንተድሊና ናብኡ ክንሓልፍ ሃይማኖት ኣበው ናይ ሎማዓንቲ ዘንበብናዮ ናይ ቅዱስ ቄርሎስ ምዕራፍ 71 ካብ 21 ጀሚርና ክሳብ ምዕራፍ 72 ቁጥሪ 6 በፂሕና ነዚ ዝነበረ ክነስተንትኖ እንደሊ ክንገልጾ እንደሊ ተድሊና ግዜና ክንጥቀመሉ ሽሞ ክሳብ ንዳሎ ማማ ህይወት ናይ መዝሙር ኣስተንትኖ ቀዳማይ ዜና መዋዕል ምዕራፍ 29 ቁጥሪ 13 ሰሊዳትልና ኣላ ሕጂ ከዓ ወ ኣምላኽና ንሕና ነመስግነካ ንኽቡር ስምካ እውን ንውድሶ ኣለና ዝብል ካብ ማማ ህይወት ቀዳማይ ዜና መዋዕል ምዕራፍ 29 ቁጥሪ 13 መፂና ኣሎ ቃል ህይወት የስማዓልና ማማ ህይወት ቃዝ ማርያም መላእክት የስማዓልና ኣብ 72 እንተ 5 ቁፅሪ 5 ኣብ ምዕራፍ ክፍሊ 5 ቁፅሪ ምዕራፍ هو ቁፅሪ 5 ክፍሊ 5 ቁፅሪ 5 ምዕራፍ ክፍሊ 5 ቁፅሪ 5 هو ረኺብካ ኣለኻ ወደይ ሕር ወርሕ ኣውፅያ ኣለኹ ንክርስቶስ ቅድም ሰብ ከም ዝነበረ ድሓር ኣምላኽ ከም ዝኾነ ጌርና ኣይንፈልጦን ኢና እንታይ ደኣ ቃል ቅድም ኣምላኽ ብድሕሪ ሰብ ከም ዝኾነ ኢና እንፈልጥ ከመይ ንሱ ሓደ ኣምላኽን ሰብን እዩ
ክርስቶስ ሓደ ንሱ ኣምላኽን ሰብን እዩ። ቃለ ሕይወት የስማዓልና መብረይ ምዕራፍ 72 ክፍሊ 5 ፍቕዲ 5 ተስትንተና ፀኒሓ ቃለ ሕይወት የስማዓልና መብረይ ነቲ ዘለዎ ግዜ እንዳተጠቀምናሉ ሽግ ግዜ እንዳኸደ እሞ ነቲ ዘለና ግዜ ክንጥቀመሉ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 71 ጀሚርና ካብ ቁፅሪ 21 ክሳብ ምዕራፍ 72 ቁፅሪ 6 ኣንቢብና እሞ ካብዚ ዝኾነ ነስተንትኖ ተልዩ ብቓል ኣምላኽ ሃይማኖት ኣበው መፅሓፍ እኳ ሓዝክዋን እየ ካብቲ ግን ስኢለ እስቲ ቁፅሪ 3 ስለላዕሊ ግበረለይ እሺ ቁፅሪ 3 ክንደይ ክፍሊ 5 ይመስለኒ ሓምሻይ ቁፅሪ 3 طبعا ብድኻም ስጋ ተገሊፁ ከለውን ጎይታ ሓያላን መላእኽቲ እዩ ንሱ ብዓቕሚ ሰብ ክነሱስ ልዕሊ ኩሉ ፍጥረት ከዓ እዩ ብስግኡ ብዘይበይና ሓጢኣት ኩሉ ግብሪ ሰብ ኣለዎ ባዕሉ ብሓቂ እግዚኣብሔር እዩ ወዲ እግዚኣብሔር ዋህድ እውን እዩ ካብ ብርሃን ዝኾነ ብርሃን ህይወት እዩ ሓይሉ እውን እዩ ዘይናቱ ወሰደ ምእንቲ ስርዓት ስጋ ሰብ ስለ ዝኾነ ብስጋ ተራየ ስጋ ምስኡ ስለ ዝተዋህደ ከዓ ነቲ ናይ ሰብነት ዘበለ ኩሉ ናቱ ገበሮ ዘይንገር ሕቡእ እዩ እቲ ስጋ እውን ናይ ካልእ ኣይኮነን ሰጎኡ እዩ እዚ ሲ ቁርብ ታሕቲ ግበር ኣይትኸይድ እዚ ጎይታና ኢየሱስ ክርስቶስ ባዕሉ እግዚኣብሔር ባዕሉ ኣምላኽ ከሎ ንዓና ክብል ስጋ ለበሰ እቲ ኩሉ ከዓ ምስጢሪ ዝብሎ ዘሎ ጎይታ እቲ ፅሑፍሲ ምስጢር እዩ ንዓና ኢሉ ትሒቱ ናትና ስጋ ለቢሱ ከማና ተመላሊሱ ከም ሰብ ተመላሊሱ ኣምላኽ ከሎ ከም ሰብ ብርሃን ከሎ ብርሃን ህይወት ከሎስ ሓይሉ እውን ከለዎስ በቃ ትሕት ኢሉ ንዓና መሲሉ ዘገልግ በቃ ንዓና ክመስል ንዓና ከድሕን ኢሉሲ ካበይ ካብ ስልጣን ወሪዱ ካብ ኩሉ ኣቢሉስ ንዓናስ ክንደይናይ ከም ዝፈትወና ክንደይናይ ከም ኣስተንቲና ማለት እዩ ከስተንትን ደልየ እቲ ብስጋሲ ንዓና ንዘይጠቅም እቲ ስጋ በስባሲት ስጋ ሒዙ ከማና ተመላሊሱ ማለት እዩ እሞ እግዚኣብሔርሲ ክንደይናይ ከም ዝፈትወና ዝኩሉ ክንደይና ክመልሰና ኢሉ በቲ ብኣዳም ዘይተበልዎ ዝኩሉ ብግዜ ኖህ ዝነበረ ኩሉ ዘይተበልዎ ስቲል ዘይገደፈና ኩሉ ግዜ በቃ ከልዕለና እንደገና ክንምለስ ንሓጢኣትና ክገድፍ ዝኩሉ ዝገበረና ጎይታ ናይ ፍቕሪ ኣምላኽ እዩ በቃ ክብል ኢለ እየ ይቀኒየለይ ክሳ ክዛረብ ኢለ እየ ዲያቆነ ኣሜን ቃለ ሕይወት የስማዓልና መማምሉ
ቃለ ሕይወት የስማዓልና ምዕራፍ 72 ክፍሊ 5 ቁፅሪ 3 ክትገልፀልና ፀኒሓ ቃለ ሕይወት የስማዓልና ኣማማም ብሉ 71 30 4 እያ መስለኒ እስቲ ቁፅሪ 4 እያ ኣቀይዶ هو ክፍሊ 4 ክፍሊ 4 ክፍሊ 4 ክፍሊ 4 71 31 32 كأديكون ودك بتنا شنو مبري نحنا قدامين دحروين هذا كم زخنا نأمن كابو انت قدلهم بتصقع بحق تقوى كابو اي قدلون ايو انتاي دا صحف يسوس كريستوس تمالن لهم كساب زال ألم نسو ايو خمز ولا إنا نأمن هو يسوس كويتا حدا نسو مخانا نأمنينا ዝጎድለውን ወላ ሓንቲ ነገር የብሉን ትማልን ሎምን ንዘለ ዓለም ከኣን እሱ ጎይታ ምዃኑ ንኣምን ግና ከልባትና ካህናት ነቲ ስጋን ደምን ከም ዘዳልውልና ንሳቶም ከዓ ከም ዘቕርቡ ኣይንሕሰቦ እንታይ ደኣ ንሳቶም ስኽምታ ንኽእለቶም ገበሩ ተልእኮ እዩ ዝፍጽሙ ኩሉ ዝፍጽሞ ጎይታ ኢየሱስ ክርስቶስ እዩ ነቶም ንዕኡ ድልዋት ዝኾኑ ዘቕርበውን ከዓ ንሱ እዩ እዚኣ ካህናት ተልእኮ ናቱ ልኡኻት ኮይኖም ዝኦም ዘዳልውልና እምበር እሶም ከም ዘቕርቡና ጌርና ኣይንውሰድ ይብለና ኣሎ እንታይ ደኣ ኩሉ ንሱ እቲ ቁርባን ተዳልዩ ዝህወዱ ካህናትና ኮይኑ ይስማዓና ግን ክርስቶስ ጎይታ ከም ዘዳልዎን ከም ዘቕርበናን ከዓ ንኣምን ቃለ ሕይወት የስማዓና ጽቡቕ ምስትንታን መማብረይ ቃለ ሕይወት የስማዓና ንዝነበረና ግዜ ክብሪ ምስጋና ንብፅሓዮ ነዘን ተሪፈን ዘለዋ ግዜ ከዓ ክንጥቀመለን ናይ ካብ ሃይማኖት ኣበው ሕቶ ይኹን ኣስተንትኖ ዘለና እንተልዩ ነዚ ግዜ ክንጥቀመሉ ኣብ ማሕበሪ ዝኾነ ሕቶ ይኹን ርእይቶ ዘለና ካብዚ ናይ ሎማዓንቲ ዝነበረ ከም ናይ ሃይማኖት ኣበው ኣብዚ ብሎማዓንቲ ዝተነበልና ካብኡ ነስተንትኖ ንገልፆ እንተልዩ ናብ ማሕበር طبعا حدا أسران شدشتان كفتنا ديكون ودن نتقال بتصقى نترجمه خما يسبن እግዚአብሔር ዝሕጉ ሰናይ ግብሪ ክገብር ከሎ ኣምሳል እግዚአብሔር ይኸውን ኣምሳል እቲ ምድራዊ ሰብ ከም ዝለበስና ኣምሳል እቲ ሰማያዊ ሰብ ከዓ ክንለብስ ኣለና ተባሂሉ ከም ዝተጻሕፈ እዩ ወሰብ ጽቡቕ ግብሪ እንተሃልይዎ
كل ስራሕ ናይ ኣምላኽ ስራሕ ዝሰርሕ ሰብ እዩ ንፁህ ሰብ እዩ እንዳበልና ንትርጉሞ ማለት እዩ እንድሕር ሂብና ከዓ እቲ ኣምሳል እቲ ሰማያዊ ሰብ ከም ክንለብስ እውን ኣለና ተባሂሉ ከምፆም ሰማያዊ ልብስ እቲ ፅቡቅ ግብሪ እንዳገበርና ከዓ ሰማያዊ ልብስ ከዓ ክንለብስ ኣለና ይብላሉ ሕግዘና ኣምላኽ አሜን አሜን ቃለ ሕይወት የስማዕና ማብረ በምን አገልግሎት ይባረክ ንዝነበረና ጊዜ እግዚአብሔር አምላክ ናይ ባህር ምስጋና ይብፅሓዮ ናብ ኣቦታት ክነሕልፋ ናብ ኣቦይ መርጌታ ክነሕልፋ ካብኡ ማዕዳን ክዓፁልና ጸሎትና መድረኽ ናብ ኣቦይ መርጌታ ስለ ቃላቱ እግዚአብሔር ዝተመስገነ ይሁን እቲ ጊዜ ናይ ህዝቢ ብሓቂ ከዓ እቲ ካብቲ ዘንበብናዮ ካብቲ ዝተረዳእናሎ መዓንቲ እዚኣ ኣስተንቲና ኣነ ከምቲ ዴታትን ኣሕዋትን ክብለፆ ንሕዚኣ ኣስተንቲና ኣነ ሎሚ እዚኣ ተረዲኣህኒ ካብዛ ምዕራፍ እዚኣ ኣብ መወዳእታ ምዕራፍ 71 ክውን ካብ 72 ቁፅሪ 6 በፂሕና ኣለና ሓደ ሰብ ወይ ሓንቲ ሰብ ከተስተንትኖ ከላ ወይ ሓንቲ ሰብ ክትሓትት ኮላ ንብዙሓት ንኩላና እዩ ዝጠቅም ዋላ ንዓና እውን ነቲ ሕቶ ተመሊስና ደጊምና ክንሪኦ ይጠቅም እሞ እታ ዘለና ግዜ ካብ ፅባሕ ዳሕራይ ከምዚኣ ኢለ ክሓቶም ደልየ ነይረ ወይ ከምዚኣ ንብሎስ እታ ነስተንትና ናይ ግዜና ስለ ዝኾነ ነቲ ግዜና ክንጥቀመሉ ፅቡቕ ነገር ሕጂ እውን እንተደኣሊና እዚኣ ክሓታ ወይ እዚኣ ከስተንትና ትብሎ ሕጂ እውን ናይ ጊዜ ናይ ህዝቢ እዩ ክሳብ ትዳለው ቁፅሪ 23 24 25 ኣስተንቲነ እቲ ሃይማኖት ኣበው ዝበሃል ዘሎ እቲ ክሕደት ከመይ ኢሉ እዩ ዝመፅእ ነይሩ بركي سيطان صلاعي زغبر زبل تدحن تخحدت كميل يزمص نيرو تموبوتات ككميلهم بتخرت بقال املاح يملسلو نيرو اكوزر 23 كم زاب سكرين كلنا نريو زلنا نتي اب اوريز تصحف قال مخنيات غيروم نእግዚአብሔር ቀደም ስጋ ከም ዝነበሮ ዝዛረቡ አለው ምእንተ ዝድማ እግዚአብሔር በአርያናን በምስልናን ሰብ ንግበር በለ ዝብሉ አለው እታ አምሳልና ዝበለኻ ብዛዕባ ስጋ ይብሉ ካብ ኦሪት ዘፍጥረት ምዕራፍ 1 ቁጥሪ 26 ከም ተሞከስቲ እግዚአብሔር በምስልናን በአርያናን በምስልናን ስለዝበለ ስለዚ ንእግዚአብሔር ከም ሰብ ስጋ ነይርዎ እዩ እዚ ማለት ታይ ማለት እዩ ካብ ቅድስት ድንግል ማርያም ስጋ አይወሰደን ወይ ነፍሳ አይወሰደን ዝብሉ ነቲ ውህደት ነቲ ተሰጋውነት ኣብ ክሕደት ዝእቱ ከም ዝነበሩ ኣቦታት ከዓ ነዚ መልሲ ዝኽህቡ ከለው ከመይለም እዮም መልሲ ሂቦምሉ ኣብ ቁፅሪ 24 ከምኡ ግና ኣይኮነን እንታይ ደኣ ንሱ ዝበለ ብዛዕባ ውሽጣዊ ሰብነትና እዩ ከመይ ንሱ ኩሉ ሳዕ እዩ ዝሕደስ ነገሩ ከዓ ግሉፅ እዩ እቲ ደጋዊ ሰብነትና ክሳብ ትንሳኤ ክመውትን ክብስብስን ዘለዎ እዩ እቲ ውሽጣዊ ግና ኣይመውትን ኣይጠፍእን ኣይብስብስን ኢሉ ነቲ ብመልክዕናን ብምስልናን ዝብሎ ነቲ ፈሪሱ በስቢሱ ዝተርፍ ዘይኮነስ ነቲ ህያው ዝኾነ ሰብነትና ምዃኑ ብኣብነት ይገልጹ እዚ ታጠቂሳ ዘላ ካልኣይ ቆሮንቶስ 4 ቁፅሪ 16 ብሓንሳብ ኣለዋ እቲ ሸዓ ዝሓልፍን ቀሊልን ፀበባና ማእለያ ዘይብሉ ብሉፅ ናይ ዘለዓለም ሙሉእ ረዚን ክብሪ የዳልወልና እሞ እቲ ናይ መጻኢ ሰብነትና እኳ እንተበስበሰ እቲ ውሽጥና ኣብ ፀፅባሕ ይሕደስ ኣሎ ስለዚ ኣይንሕልልን ኢና
ስለዚህ ከመይ ገይሮም ካብቲ እምነት ንዝወፁ ሰባት ብመፅሓፍ ቅዱስ ብቃል ኣምላኽ ምክንያት ብቃል ኣምላኽ ገይሮም ከመይ ገይሮም ይረድእዎም ነይሮም ኣብ መወዳእታ ክዛዝም ከሎ ኣብ ቁፅሪ 25 ብቑዕ እንተ ደኣ ኮይኑ ናብ መንግስተ ሰማያዊት ይወስድዎ ኣብኡ ከዓ ንኩሉ ሳዕ ይነብር ዘይብቑዕ እንተ ኮይኑ ድማ ናብ ኩነኔ ይወስድዎ ኣብኡ ከዓ መወዳእታ ንዘይብሉ ንዘለኣለም ይነብር ትብል ናታ ቁፅሪ 2546 እዚኣቶም ናብ ናይ ዘለኣለም ስቃይ ጻድቃን ግና ናብ ናይ ዘለኣለም ሂወት ክኸዱ እዮም ኣብዚኣታ ብቑዕ ዝኾነት ትብል ዘላ ብቑዕ እንተ ደኣ ኮይኑ ናብ መንግስተ ሰማያት ወስድዎ ኩሉ ግዜ ቦታትና ጸሎት ክመርሑ ከለዉ ዝብልዎ ሓንቲ ነገር ኣላ ብቑዓት ግበረና ከምዚ ኢልና ከነመስግነካ ብቑዓት ግበረና ስለዚ ናብ መንግስቲ ኣምላኽ ወይ ናብ ናይ ዘለኣለም ሂወት ወይ ናይ ዘለኣለም ምኻድ ብቕዓት ኣገዳሲ ምዃኑ ስለዚ ብቕዓት ከመይ ዝመፅእ ስለምንታይ እዮም ኣቦታትና ብቑዓት ግበረና ከምዚ ኢልና ከነመስግነካ ስለዚ ባዕላህና ብቑዓት ክንከውን ኣይንኽእል ኢና ባዕላህና ብቑዓት ስለዘይንኸውን ከዓ ነቲ ሓደ ወዲ ሰዲዱ እንታይ ገይሩና ብቑዓት ገይርና እዩ ኣብ ወንጌል ሉቃስ ምዕራፍ 1 ቁፅሪ 17 እንታይ ዝብል ንሱ ብቑዕ ህዝቢ ንእግዚኣብሔር ከዳሉ ልቢ ኣቦታት ናብ ውሉድ ንዘይእዙዛት ናብ ጥበብ ጻድቃን ክመልስ ብመንፈል ኤልያስን ብሓይሉን ቀቅድሚ ንሱ ብቑዕ ህዝቢ ንእግዚኣብሔር ከዳሉ ዋላ ሓደ ሰብ ባዕሉ ብቑዕ ክኸውን ዝኽእል የልቦን እዩ ሕጂ ብቑዕ ዝገብረካ ከዓ ዘይብቑዕ ምዃንካ ምእማን ብቑዕ ዝገብረና ዘይብቑዓት ምዃንና ምእማን ኣነ ነዚ ኣይብቑዕኒ ኩል ግዜ ቦታትና ምናልባት እንተ ኣስተውዒልኩምሎም እቲ ኩሉ ቅዳሴ ንዓይን ዘይበቅዕ ናብ ዝመሰውእ እዚ ስለ ዝፀዋዕካኒ ኢሎም ብነፍሶም እዮም ዝጅምሩ እግዚኣብሔር ብፀጉኡ ብቑዓት ይገብረና ብቑዕ ዝበሃል ከዓ ዘይብቑዕ ምዃኑ ዝኣምን እዚ ካብቲ ሓለቓ ሚኢት ንምሃሮ ኣብ ወንጌል ሉቃስ ምዕራፍ 7 ቁፅሪ 6 ኢየሱስ ከዓ ምሳታትዎን ከደ ናብ ቤቱ ምስ ቀረበ ከዓ እቲ ሓለቓ ሚኢቲ ኣዕሩኹ ለኣኸ ከምዚ ኢሉ ጎይታይ ናብ ትሕቲ ናሕሰይ ክትኣቱ ኣነ ኣይበቑዕን እሞ ኣይትድከም ስለዚ ኣምላኽ ብፀጉኡ ብቑዓት ይገብረና ማለት ሓጢኣትና ሓዲጉ ብንስሓ ምስ እንቐርብ ብቑዕ ዝበሃል ከዓ እንታይ ማለት እዩ ዘይበቑዕ ምዃኑ ዝኣምን ስለዚ ቤተክርስትያን ከዓ መለክዒ ብቕዓት ከዓ ሰሪዓ ሓደ ኣብ ኣገልግሎት ዝመፅእ እንታይ ከማልእ ኣለዎ ከዓ ስርዓት ሰሪዓ ማለት ኣብ ቀዳማይ ጢሞቴዎስ ምዕራፍ 3 ቁፅሪ 2 እንታይ እዩ ዝብል በኣርሲ ኤጲስቆጶስ መንቀብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ ቀፃዕ ነፍሱ ኣገባብ ዝፈልጥ ተቐባል ጋሻ ንምስትምሃር ብቑዕ ክኸውን ይግብኦ እዩ እታ ቀዳመይቲ ቤተክርስትያን ማዕርገ ዲቁና ማዕርገ ክህነት ካልኦት ማዕርጋት ክትህብ ኮላ በዚ መንፅር እዚ እዩ ዝወሃብ ነይሩ ካብ ዘበን ኣቦታትና ሃዋርያት ንማትያስ መተካእታ ሃዋርያት ክመርፁ ከለዉ ከመይ ገይሮም ከም ዝመረፁ ጳውሎስ ኣብ ኤፌሶን ዝገደፍኩኻ ከምዚ ንክትዓይ እንዳበለ ናብ ቲቶ ዝፀሓፎ መልእኽቱ ስለዚ ንምስትምሃር ብቑዕ ዝኾነ መጀመርያ ኣምላኽ ብንስሓን ብቑዓት ይገብረና ኢልና ብቑዕ ዝበሃል ከዓ ዘይብቑዕ ምዃኑ ዝኣምን ኢልና ናብታ ኣገልግሎት ዝመፅእ ከዓ ነቲ መለክዒ እግዚኣብሔር ኣብ ቃሉ ዝሰርዖ ሓሊፉ ብግላዊ ናብ ብቕዓት ዘምፃና ኸ እንታይ እዩ ተኢልና ያዕቆብ ኣብ ምዕራፍ 3 ቁፅሪ 2 እንታይ እዩ ዝብል ኩላትና ብብዙሕ ነገር ንስሕት ኢና እሞ ሓደ ብቓል ዘይስሕት እንተሎ ንሱ ንብዘሎ ስጉኡ ክለጉም ዝከኣሎ ብቑዕ ሰብኣይ እዩ ስለዚ መልሓስና ዘየድሊ ነገር ከይዛረብ ከምቲ ብኤፌሶን 4:29 ኢልዎ ዘሎ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ካህንፅ ዝኽእል ሰናይ ዘረባ ርኣ ተዛረቡ እምበር ዘይጠቅም ዘረባስ ኣይ ካብ ኣፍኩም ኣይውፃእ ኢሉ ስለዚ ንብዘሎ ስጉኡ ክለጉም ዝከኣሉ ኣንጻር ቃል ኣምላኽ ከይንዛረብ ንሰባት ዝጎድእ ዘረባ ከይንዛረብ ኣብ መወዳእታ ነቲ ኣገልግሎት ጎይታ ኢየሱስ ክርስቶስ ብቕዓት ኣብ ኣገልግሎት ወንጌል ዘለዎ ክገልጽ ከሎ ኣብ ማቴዎስ 10:11 ኣብ ዝኾነ ከተማ ወይስ ዓዲ ኣቲኹም ኣብኡ ተብቑዕ መን ምዃኑ ሕተቱ ክሳዕ እትወፅኡ ናብኡ ተቐመጡ ንሃዋርያትን ነቲ ኣገልግሎት ወንጌልን
أتي بقعات كساب كندي أقداس مخان أبزي ملكة بيت نتأتيهم نهيوتهم من نقل قلت وانجيل نتزاعتوه انقفات كخون سلازخيل انت عايز بلوم زلو نابز خونه سب جزا خياتو اتبقع من مخان حدود شعو كساعة توزو أو تقمت بتبقع سب غيرهم نتزي بقعات بس هو كم زغلو سلازي كبرن الزخرسوم يكون كل جزي أبوتاتنا بأركاب زي تبقي سوم يوم بقعات جبرنا كل جزي أنت استوعلكم أو نزل سميات كله خلو كم زلنا خنا مسكناك بقعات جبرنا سلازي تم بقعات أبز بقعات زي بس أملاك أنت بس إحنا أنا من عايزة ألم هوت أبز بقعات زي بس إحنا أنا من عايزة ألم فردي سلازي أنا أب كل هوتنا كنا حاسبه زلنا تقل حن تقليا ترى قليا خاطر تمثل مالك بقوع أنت دا أخوينو نعم من قصة سميناتي وسدوه سلازي أبزي بقعات كوينهم زلوا زوانجيل زي معرف عسران حموشن مجمريا نايتن عسرت دناقل حموش لباماتن عايشوني لله كلا أي كأنا يتوم مكليت تقبلهم مكليتهم بعل حقل مشتن بعل كلتن بعل حدن يلو أقميت ولا أمور داتا خاء توم شو تشتغلات وانجيلت أمي زبلعهم نس أمي أزستهم عاري قصد خدمكمني غشا خوينا تقبلكم نحمي مزبس حكمني إلو أزياتهم كأناتهم بقعات زمسو أزيهم زغبرونا من نزل ألم هو تكخدو أزي زي غبرو خابنا من نزل ألم كونني أنا من نزل ألم سقاي كخدو خلو نرأمو أتا بقعات تبل أنا بقوع يكون زبل بقعات زبس حنا زي بقعات بس أجا أملاخ بنستحمر بتجبارو على حد سب بقوع بخون كم زي بلو إتخن قبروز جبانا مقباركا زي مقباركا أنا بنايزل العالم هو تكوز ده الناس نزا بقوع زبل نعاي أستنتينا مو سلا استفقد اللي بالبيا مسجن سلا قالاتو إجزابير زتمسجن يهون نمنجس سميات بقعات كجبرنا خا إجزابير سأقوي يبزحلنا أمين قال يوت يسمع لنا أمين حجوين جزيل لنا قدمنا بابنا محلافنا زخنا حتى زخنا رئيتو وي أستنتنون تلو تجزي زابير ذهبنا جزي إمو كلنا نستنتن ويون حتى انتلي النابزار استزياس هيتردى أن النولو نقر تلو جزي إمو كلنا نساتف راينا بها دياكوني شيء قال يوت يسمع لنا نزنا برق زينا نقوله كم زولو جزين مقطع كأنتي زغنا حتى خابز خلو تصنحو ويكاب قديم الصباح له ويكاب كن جمر استبع له كله حتى زلو رئيتو زلو خستنتر نزدالي انتلو ناب محبر كن حلفو نزلو جزي هنتك أمر لها شي كم زخبها لصنحه كاف تقدمو زبلوون نزي زخون قباي زخون مهار زخونه حساب رئيتو بزعبا زصنحه بقوع بزعبا زبقعات زبل بزعبو حساب تلينا ويكاف تقدمو زصنحه حساب تلينا أنا محبر كن هو انت تزي كنا ببو هناها هنحلفو انت حتى تزي بلناها ዲያቆኔ ከመይ ውዒልካ ያዕቆብ እየ ملاح مسين بابا يعقوب كم يوعنا እግዚኣብሔር መስገን ምስዛ ቦይ መርጌታ ከብልዋ ፀንሑሲ ብጣዕሚ ኣብ ርእሰይ ኮይና ትርብሸኒ ነይራ ሓንቲ ሓሳብ ምስዛ ናይ ክሕደት ቤተክርስትያን እትብል
ኣብ ሓደ ቦታ ክነዕልል ከለናስ እንታይ ኢሎም ሓቲቶም ወይ እንታይ ሓቲቶም ንንዓይ ግን ኣነ ከዓ ምናልባት ፀይቀያ ክኸውን ይኽእል እየ እታ መልሲ ነቢይ ዮናስ ክለኣኽ እንከሎ ሃዲሙ ካድም ከለኻ ኣብ ባሕሪ ኣትዩ ናይ ታሪክ ናይ መፅሓፍ ቅዱስ ኣብ ባሕሪ ከም ዝኣተወ 3 መዓልቲ ከብዲ ዓሳ ከም ዝፀንሐ ድሕሪኡ ከዓ ተመሊሱ ነቲ ህዝቢ ድሕነት ምክንያት ድሕነት ከም ዝኾነ ትነግር ሕጂ ኣብዚኣ እንታይ ብኸመይ ከረድኡ ንፈቲኖም ነቢይ ዮናስ ኣብ ከብዲ ዓሳ ኣይኮነን ፀኒሑ እንታይ ዳ ናብቶም ኣሕዛብ ናብቶም ዘይኣምኑ ምስ ከደ እዩ እቲ ከብዲ ዓሳስ ብከብዲ ዓሳ እዩ ተመሲሉ እምበር ነቢይ ዮናስ ናብ ዘይኣምኑ ብዛዕባ እግዚኣብሔር ኣፍልጦ ዘይብሎም ናብ ምስ ከደ እዩ ብከብዲ ዓሳ ተመሲሉ እምበር ብርግፅ ናብ ከብዲ ዓሳ ይኣተወን ብዓሳስ ባሕሪ ክሰግር እንከሎ እቶ መፅሓፍ ቅዱስ ተበለስ ኣይተበልዐን ኣብ ከብዲ ዓሳ ኣይፀንሐን ኣብቲ ሓቀኛ ከብዲ ዓሳ ኣይፀንሐን ዝብል ሕቶ መፅዩ ምስዚኣስ ከተሓሒዝካ ምናልባት ምስ ናይ ክሕደት ዝበልዎ ኣቦና እዚ እውን ቀስ ኢሉ ዝመፅእ ዘሎ ሕጂ እንዲ ምናልባት እስኪ ብኸመይ ክንገልፆ ንኽእል ልክዕ እቲ መፅሓፍ ቅዱስ ዘለና ድና ክንዛረብ ዘለና ወይስ ብምሳልያዊ ክንዛረብ ኣለና ነቦይ መርጌታ ይቕረታ ካብቲ ርእስቲ ወፃኢት እያ ግን ኣብ ሂወት የስምዓልና ነቲ ተሓታትቶም ነቲ ዝተመለሰ መልሲ ከዓ ኣጠቓላሊ ዝኾነ ሓፈሻዊ ቤተክርስትያን እንታይ ትብል ብዝብል ክምልሱልና ናብ ኣቦታት ክንህቦም ኢና ዲያቆኔ ነቦና ትቦም ዳ ኣነ ሓሳበይ ገልፅ ፀኒሐ እንዲ ነቦና እሺ ኣቦና በመላእከ ሰላም እሺ ወልደ ትንሳኤ ዮናስ ኣብ ከብዲ ዓሳ ድዩ ፀኒሑ ዋላስ ኣይኮነን ክብርን ምስጋናን ንኣምላኽ ይኹን ድሓነ ኣቦና ክምልለ እዮም መጀመርያ እግዚኣብሔር ኣምላኽና ናይዚ ጉባኤ ዝተሳተፍቲ ክንከውን ስለ ዝፈቀደልና ክብርና ምስጋናን ንቑይኹን ኣቦና እውን ኣብ ሰዓታት ዘይንራኸበሉ ኣብቲ ግዜ ለይቲ ከምዚ ኢልኩም ኣብ ዘለኹም ምኾንኩም ቅንኣት ኣገልግሎት ሓዲርኩም ክብሪ እዚ ጉባኤ እዚ እውን ነዚ ጉባኤ እዚ እውን ክብሪ ሂብኩም ሳዕጂ ምሳና ዘለኹም ኣዝና ነመስግን እግዚኣብሔር ድማ መመልሹ ፀጉኡ የብዝሓልኩም ሓሳብ ልብኩም የስመረልኩም ዲያቆን የነስ ወድና እውን ኣገልግሎትካ ይባርኽ ሓሳብ ልብካ የስመረልካ መዝሙር ዘመርኪ ሓፍትና ሙሉ እግዚኣብሔር ዝማሬ መላእኽቲ የስማዓልና ክዝምሩሉ የንብርክ ኩልኩም ድማ ነቲ ተዋህበኩም ጥቕስታት ንምንባብ ነታ ተዘመረት መዝሙር ብቃል ኣምላኽ ምስናይ ኣብዚ ጉባኤ ዘለኹምን ዘይጠዓመኩም ድምፅኩም ክትህቡ ብፅሑፍ ዝለኣኩምልና ኩልኩም ከምኡውን ካብዚ ክንመሃሮ ዘምሰና ድማ ሓሳብኩም ክትገልፁ ተረዳእኩም ዘይተረዳእኩም ንኩልና ዝኸውን ሕቶ ሳተፉ ዘምስኹም ኩልኩም እግዚኣብሔር ዘመን ኣገልግሎትኩም ይባርኽ እስኪ ድሓን በታ ሓውና ያዕቆብ ዘምፃ ሕቶሲ ዮናስ ናብቶም ዘይኣምኑ እዩ ተላኢኹሞ ኣብ ከብዲ ዓሳ ዘይኮነስ ናብቶም ዘይኣምኑ ስለ ዝተላእኸ እዩ ናብቶም ዘይኣምኑ ከም ዝተላእኸ ፍሉጥ እዩ ኣብ ከብዲ ዓሳ ኣይፀንሐን ዝብል ግን ፍፁም ክሕደት እዩ ምክንያቱ ትንቢት ዮናስ እዚ ድሕሪ 2 ሰሙን ፀመ ነነውየን ንፀሞ እውን ዓመት ዓመት ንፆሞ ቤተክርስትያንና ካብተን 7 ኣፅዋማት ዝኣዘዘትና ሓደ ካብ ፀሙ እዚ እዩ ሕጂ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝፀንሐ ኣብ ከብዲ ዓሳ ኮይኑ እውን እልምን እምህለል
እጽሊ ከም ዝነበር እዩ ቃል ኣምላኽ ዝነግረና እሞ ኣብ ከብዲ ዓሳ ኣይኮነን ነይሩ ዝብል እዚ እንታይ እዩ ፍጹም ክሕደት እዩ ምክንያቱ ነቲ ቃል ኣምላኽ ክንሓኮ ኣይንኽእልን ኢና ነቲ ቃል ኣምላኽ ድማ ኣንጻሩ ድማ ክንከይድ ድማ ኣይንኽእልን ኢና ምክንያቱ እግዚኣብሔር ነቲ ዓሳ ኣዘዞ ንሱ እውን ዮናስ ናብ ንቁፅ ምድሪ ተፍኦ እዩ ዝብል ኣብቲ ትንቢት ዮናስ ምዕራፍ 2 ቁፅሪ 10 እግዚኣብሔር ነቲ ዓሳ ኣዘዞ ንሱ እውን ናብ ንቁፅ ምድሪ ተፍኦ ኣብ ውሽጥኻ ዝኣተው ኢኻ ንደገ ትተፍኦ ኣብ ውሽጥኻ ዘሎ ኢኻ እውን ንደገ ተውፅኦ ማለት እዩ ሕጂ ኣብ ታእሽሙ ኣብ ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ ምዕራፍ 2 ቁፅሪ 1 በለ ድማ ካብ መከራ ይተላዕለ ናብ እግዚኣብሔር ኣወኹ ንሱ ከዓ መለሰለይ ኣብ ከብዲ ሲኦል ኮይነውን ኣወኹ ንስኻ እውን ድምፀይ ሰማዕኻውን ኢሉ እዩ ቁፅሪ 1 ቁፅሪ 2 ኣንቢበ ሕጂ ዮናስ ናብ ነነዌ ዝተላእኸ ገንዘብ ከፊሉ ናብቲ እግዚኣብሔር ዘይለኣኾ ናብ ተርሴስ ናይ ሎሙ ድማ ስፔን ክኸይድ ከሎ እግዚኣብሔር ጎይታ ባሕሪ እግዚኣብሔር ጎይታ ንቁፅ እግዚኣብሔር ድማ ጎይታ ኩሉ ስለ ዝኾነ ንሰብ ነፋሪት ኣቁሪፀ ኢልካ ብመኪና ከይድካ ከተዳናግሮ ትኽእል ኢኻ ወይ ብመኪና ብባቡር ቆሪፆ ኣለኹ ኢልካ ብነፋሪት መገድኻ ትቅይር ትኽእል ኢኻ ካብ እግዚኣብሔር ግን ክትቅይር ኣይትኽእልን ኢኻ እግዚኣብሔር ዝለኣኾ ንነነዌ እዩ ንሱ ድማ ንተርሴስ ንስፔን ናይ ሎሚ ክጓዓዝ ከሎ ኣብታ እግዚኣብሔር ክልእኾ ከሎ ዋጋ ይከፈለን ነይሩ ንነነዌ ክኸይድ ከሎ ንተርሴስ ክኸግን ዋጋ ከፊሉ እዩ ተጓዒዙ በታ መርከብ ማለት እዩ ነታ መርከብ ድማ ኣምላኽ ኣብ ማእኸል ባሕሪ ከላ ህበቡላ ማዕበል ድማ ተላዒሉ ምኽኣሉ ስኢኖም እቶም ኩሎም ተሳፈርቲ ነትኡ ዝነበረ ንብረት ክፈኽሳ ነታ መርከብ ኢለውን ናብቲ ባሕሪ ከም ደርበይዎ እዩ ዝረዳእና ዮናስ ግን ኣብ ታሕቲ ደቂሱ ከም ነበረ ኣብቲ ሞተር ኣብኡ ደቂሱ ረኺቦ መተሰኣታ ደቃሲ ኣምላክካ ይሰምዕ ተኾነ መንፈልጥ ዝኸውን ናብ ኣምላክካ ተማሃለል ከም ዝብልዎ ድሓን እቲ ታሪክ ከይነውሓና 4 ምዕራፍ እየን ኩለን ነንብበን ትንቢት ዮናስ ግን ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝጸንሐ ጎይታ እውን ከምቲ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ዝጸንሐ ኣብ ከርሰ መቃብር እውን ከም ዝጸንሐ ኢሉ እውን ብምስላ የምጽኦ እሞ ነታ መልሲ ግን ኣብ ከብዲ ዓሳ 3 መዓልትን 3 ለይትን ጸኒሑ እዩ ኣብ ከብዲ ዓሳ ኣይጸንሐን ንዝብል ትምህርቲ ግና ቅቡል ኣይኮነን ኣንጻር መጽሓፍ ቅዱስ እዩ ንቃል መጽሓፍ ቅዱስ ድማ ከነጸባብቆ ኣይንኽእልን ኢና ከምቲ ዘሎ ተቐቢልና ኢና ክነብረሉ ዘሎና እሞ ኣብ ከብዲ ዓሳ 3 መዓልትን 3 ለይትን ከም ነበረ ኣብኡ ኮይኑ እውን ከም ዝጸለየን ከም ዝተማህለለን ድሓር ድማ እግዚኣብሔር ምክንያቱ ነታ ዓሳ አንባሪ ክውሕጦ ዝኣዘዘ መን እዩ እግዚኣብሔር እዩ እቲ በላዒ እቲ ደም ዝሰቲ ስጋ ዝቁርጥ በላ ዓጽሚ ዝቁርጥም እውን ገለ ኣይገበሮን يعقبو يصنح مالتي أبكب دعسا بحيل من بحيل እግዚአብሔር بتأزاز እግዚአብሔር دما سالساي درجة دما ناب نقص دما كتف دما من يعزيزو እግዚአብሔር يعزيزو
مو تعمل سنتيا أب كبد عصا 3 معلتن 3 ليتن كمزي صنحيا تملسا تقول تسفى قبر زقودل تولي دما أبنا كتملو لي دما حدار دما قودل تولي تبو تولي هم أبنا زقودل يلنا أبنا بقوع ملسي بغال እግዚአብሔር تسني بقولين بحدثن ويتا اسكريسوسون كم تصحف زبلون دابل إز بزملس نيرمو أي بحقي كحدثي تملسغا بقوع ملسي بنا قال هيوت يسمع لنا حتى تحاونا يقوون سلا تساتفهم سلا حتىهم كا እግዚአብሔር ጸጉ يبزحلكم قال هيوت يسمع لنا بنا الراي أبدا كبرتي حبليك قال هيوت يسمع لنا بنا كبرتي حبليك أنا عجيبه الراي الراي كلتا خونا خابزا لومي كنمحرا زمسنا اتا معرف 7 حدن قطر 28 كل فترة بوء يزقوم سماياتن كله أبو زلون مدرن أبل عليا زلو كلون سبن إنسان أراويتن كلهم زنك أساقسو أعوافن أعجاو مدربدان بحرن أفلاقاتن أبعاتهم زلو كلون بوء يوم زصنعو كامتي مصحف بوء كل خانة الزبالو أبتا تنبتلنا معرف وانجيل يوحنس معرف حدا قصر 3 انت أتبل بو كل كونه كابتو زخونه زبلد ما بزي بو زخونه ولا حدا يلن حجي كل فترة يزبل دلو بو يزقون سماياتن أب سمايات زلو كلن مدرن أب لعلم مدر زلو كلن سب انسسا أراويت كله زنك أساقس أعواف سماي أعجاو مدرين بحرن أم مدربدان أب أفلاقاتن أب أتوم زلو كلهم بؤو يوم زصنعو بمن بقويتانا إيسوس كريستوس مغنياتو فتصم سبن فتصم انتاين فتصم أملاخن إنايلنا كما زخل حجي قدم سب مخانو عالم كتفتر كلا نريو السنتايو فتاريو داغماي نمدحنا دا فتصم سب كوينو يمصا انبري نسو بزاي بو زخونه ولا حدا يلن كل التزرزره بمن زخونه ايو بو زخونه يمو سلخلو እግዚአብሔር አምላኽና ምስጋና ይብጽሐዮ ነዚ ጉባኤ እዚ ዝኸፈተልና አምላኽናውን ነመስግኖ ንሕና ድማ ተማሂርና ከነጽንዕ አጽኒዕና ድማ ኣብ እምነትና ክንጸንዕ ቃሉ ክንፈልጥ ቃሉ ፈሊጥና ድማ ንኣምላኽና ክንፈልጥ እሱ ይሕግዘና ስለኩሉ እግዚአብሔር አምላኽና ምስጋና ይብጽሐዮ سلام جميل بسلام سلا زفتصمنا كبر نوع يكون ما مدابنا بصلوت كن عصو اسمع ابو ولد ومنفس قدس هذا املاك قدس እግዚአብሔር አምላኽና ሕጂውና መስክነካ ንኽንጅምር ዘነቃቃሕኻና ጀሚርና ንኽንፍጽም ድማ አምላኽና ኃይሊ ስለ ዝሃብካና ክብርን ምስጋና ንዓኻ ይኹን ጀድማ አምላኽና እዚ ጉባኤ እዚ እስኻ ባርከልና سماي زعبينا أبغى قدس عند ما زت أمبرنا قبرنا سلكون لتمسجن أملاخنا كم زقوا أزود سانو دم خمسنا عنا هيب كان نازل لخا تبلنا لمنكا إحنا رمانتي خافيت كال نازل لخا انفسوا ما أدي أبزت ساتيفنا منفس عبينا عخان فلت علو قبرنا قال كان مفلت راح يكون أنت أكيبنا زلنا قال كفلتنا نعخا خنفلت ما قد خام أنت خنفلتينا خنياتو قال كان مفلت راح يكون نزد حنتايدا اتنفلت قال كان أنت قبرنايو مسخا مسا نعم مسخا قويتا قال دما أنت لا قبرنان نعخا أنت فلت أناني مو كم خوينا خنبر جابير أمنا خنحجون نسخ حق زلنا
وعالم سلام من قدك سبات فقرن قسلنا الحمام زلو فوسلنا وحزن زلو صانان علنا تጨنقم زلو رهولم زعلت زرم ما أملخنا مجمريا غزيه تأمر زغبر كالو أبقانا ناي قليلا ترخيبكا نتماينا وين زلوت كالو نتم سب قداي عفرتهم زغنطت كالو دنني لم نرم زقنا خالو كاب حمية سبات دد حنكايوم معلتي إما أملخنا نعنا دما كل نجرنا لوت ألنا ودعتنا خمزت عن كمز صب قبرلنا مرتنا نبطعمي كفانا نبصبو اكينا نبسنا يلوت ألنا أملخنا سخات لوت كان أخان نلوت أمو نزا حدش عمتون أملخنا بتحساسبانا نلوت ألو زمن قبرلنا بكندنا علم بمحداث حسابكم تلوت أمبر إذا علم زي أيش تمثلوا ويل كان أخمو بمحداث حسابنا تلويتنا نعخان نمثل الزمن قبرلنا سلو كل تمسكن ملاك قدس ميكائيل اللي كاد ما تراد عنا سدنا ولا تأجزينا نفس عرتها بلنا أبسماء تنبر ربنا سمكاي قدس من سخات مسا بعد كان تاب سماي كم ما مدري يقول يعلت مقبنا لما حبنا احنا نزود لنا بدلهم كم زحدقنا لهم بدلنا نعسانا ندقلنا كوكفاد احنا ننبر فتناي تأتونا نقسن حيلن كبرن زل علمنا تكا إما أمين وزت يا مريم نايك قدس قبريل ملا سلامتا سلام لك الله حلنا خدن قليخي بسقاخون دنقليخي الدجال يرتباط قويتا سراوي سلام لك الله يسخيكا عنست برختيخي فركر سخون برخوم تتسقى يا بهير مساق اي اوفس تدس والكي حتياتنا سريلنا نفت ودخي يسوس كرسوس منتانا حرت لمن لنا امين فتاوي يسرق جينا عملاكنا ودانا يس كرسوس كانيكا كانا سريات يدم ساسي ابسا ولدو لبرو كساتي برهان انتم عوية كانت وعوية ديقونات روان ساير قوز عنات ببسمكم كنو فتانون صحانا يرسي نسكلوان سمات زيو مهارن كرسوس مال عصر تغلطه زيو مهار نكسوس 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 كمون بنت اجزيتنا مريم مهارن كرسوس مال عصر تغلطه بنت اجزيتنا مريم كرسوس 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 بنت اجزيتنا مريم هارن كرسوس بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهارن كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን ዕፅፍን ድርብን ኮይኑ ይውረድ ብሩኽ ምሸት ብሩኽ ለይቲ ግበረልና ብዘለና እግዚአብሔር ሓልወና ስለፀናሕና ግዜ ምስጋና ንኣምላኽ ይኩን من أبوتاتنا يبرك مشتن سيدنا وين لو بدلنا عليه وتسمعنا دقهم من نفسهم አሜን ቃለ ሕይወት ተስማዓልና ቦታትና ዲያቆኔ ከኣኒ እግዚኣብሔር ኣገልግሎትካ ይባርኽ ብዓበየ ደረጃ ይብፅሕካ ብሩኽ ለይቲ ቃል ሕይወት ተስማዓልና هو بحقي አገልግሎትካ ይባርኽ ዲያቆኔ امين امين اقول الله يبارك فيكم ቦታትና ቃል ሕይወት ተስማዓልና እድመጥዕና ንኩልኩም ይሃብኩም ብሩኽ ለይቲ አሜን ብሩኽ ለይቲ ዓራይ قال هيوت يسمع لنا أبزل عليه يبصح دياكون ودي امين نقولكم كا يغني لنا بوتات كبرت حابلنا امين بابا يعقوب امين ስለ ቃላቱ እግዚአብሔር ዝተመስገነ ይሁን ተኽሳብ ብሰብ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ኩልኩም ቶም ግዜኹምን ስራሕኩምን ዕረፍትኩም ኣወሃሂድኩም ነዚ ቅድስቲ ቤተክርስትያን ትህቦ ኣገልግሎት ክትሳተፉ ዘምስኹም ከዓ ትብሕቡኡ ዝርኢ እግዚኣብሔር እሴተ ጻድቃን ኣስበትሁታን ይኽፈልኩም ትብል ቅድስቲ ቤተክርስትያን ከምቲ ክሳብ ሰዓት ብድሓነ ሰላም ዓቂቡ ብሰላም ጀሚርና ብሰላም ክንፍፅም ዝረዳእናን ዝደገፈናን ዘነቃቕሐናን ከዓ ንዝመፅእ ግዜ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ
ናይ እግዚአብሔር ቅዱስ ፍቃድ ይሆነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ከዓ ሰላም መዓልቲ ይግበረልኩም ኩልኩም ህዝበ እግዚአብሔር ሰላም ለይቲ በሰላም